لسكول عركي هاجري لي أويل لسكول عركي هاجري لي تنبالني غرزونا إريترا انكا قالي وبصح البركة شخم هاجر وديقوب زوانكا أمدنكل قليبو قلبتكا أقول لمعي راحتكا حزب دسيل ودسبلكا حزب دسيل ودسبلكا اسكبول العركي خبرو دك حدي لمنين خري أكون لخلو زاويني دك حدي لمنين مس حدش عمد كريكم زاويني لا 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 ياي أغير لا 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 ياي ورسايك على دحنته ورسايك على دحنته وفرغ أمر وضيع واشته عقال اسبخرك مسره حدش عمد كفو خافته حدش عمد كفو خافته لا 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 أبو بدبلا أدي للبلي ورساي متسالو سلام تحنقتي كوب كوب أبو بدبلا أدي للبلي ورساي متسالو سلام تحنقتي كوب كوب أتعدى شويته خيتلم كنس عيتلمني ولا محلا تخوني أتعدى شويته خيتلم كنس عيتلمني ولا محلا تخوني أبوي بدبلا عدي للبلي ورساي متسالو سلام تحنقتي كوب كوب سلام تخطاتلتنا هذا الشانل كما يتخونوا تبوكت كونوا ناي وتر تمريتنان بحقنانيو لومون كم بوتروا قداسن وانا ونتحستو تاتحزنا لكم متينا لنا سام موداتنا إذا مدام سانا كصنحو بخبرنا عدم لايك قبرو شير قبرو ريتوهم قدفو كم بوترو دما دقفكم نزي الشانل اي توحدو احنا دما نعاهم يخوني زبالنايو مبان قربان ديبنا كله فعيرنا فعيرنا أقداس عبري تخنم سألكم كم فتنينا نتزولو قلتاتنا عرمكم كيدو تقامان تولو دمار يتوهم بحانات من قدي كنكيرو لنخل من قدي كن نمفتار حقزونا يقوم معلومي أقداسي كخون نريو دما قلتوف زخونا من اللوات نرى لنا بعالم درجة أبزوبانا دما زيادة تقرو زلوينا كنري بات ولا بعالم درجة نبلون بزوبانا قد تاون تزاوارن لو تكلو زخل حبريتاينا خنري What is going on? Let's start بزيان جمر أبزي breaking news بلوازلو The text of a 14-point memorandum of understanding between the U.S. and Iran. CNN's Kevin Liptak is in Geneva, Switzerland. Kevin, can you tell us about what you've learned so far? Right, and this text, Audie, has not been officially released by either side of this. We've heard from American officials over the last couple of days that they were planning to release this officially after it is formally signed here in Switzerland on Friday. But now CNN has obtained a copy of it. We've gotten a copy from a U.S. official. We've gotten a version of it from a diplomat who has seen copies of it circulating here at the G7 summit, and 2 additional sources. So we have 4 sources from which we have obtained the text of this document. In some ways, it does reflect. اوكي انتاينا نسمتن هنا هذا زيو قداس في التعامل سلزة قاتمي نعوينا كنريكم نفتنتن هنا قاتمي أنا حبي لاسمعكم انتايو سدما تي دور أمريكا مس إيران زقبرو وزلو زرب وغن أمريكا كساب حجي اتنطبي اتي فايل اي وصنا له أمريكاويان دما بفلايتهم ندونالد ترامب دقفو زنبورون دقفتنا إسرائيل يقول لو يمزلو انت عين الديليز قبل زولو سبا يفلتون ديم تاي تغيرهم زولو تيران دوص تحكم مخان يفلتيهم ግን كامنو وصلو زيد ليو كومي يلن حقوز قوس نريو زلنا ينفعو يم زلو عجرما تي حبريتا وص يبللو وصيو انتاي زلو يبللو بخلت سلسة كان ريو مينا كبربعت سبات كبربعت منشطات درخلنايو زوص حبريتا يم زبلو زلو دحان دونالد ترامب تنقربتن تايلهم بوخن سمع بغلطي كتحازلكم مشعو almost ناي دونالد ترامب بيز زبلو زلو مسمع كاغا تأمن
Fox News alert. All eyes on the G7 summit this morning as President Trump just moments ago joined a working session with fellow world leaders as the commander-in-chief now prepares to turn his attention to a high-stakes Iran, while revealing new details about the path ahead. President now saying he Let's go right to Tel Aviv. Hours away, and the details of this memorandum of understanding are starting to leak. Axios reports that within the agreement there is an agreed upon ceasefire across all fronts, including Lebanon. Exactly. So no أنا قدم أبيلنا أريناكم دينا جن عند أمريكا رأي إيران زبلوين عمنينا إيران يحسوا يمزلوا يدنا قري يمزلوا نبلو نفسهم يتبرز أني هم كم نريا زلنا دما إتي سيس فايرز بحال زلوا كم زاتري وازلهم يا مجمريا مقراص نيتوخسي بوجن أمريكا نمشاركتا أب كل كباب إيران كمون أب ليبانوس كتتكبر كم زلوا إيران دما نحوز بلادي نحوتدي نخالود كلهم مسأز سرح دما زخون يكون توخسي يتجبرن نخلاتهم كتجت كم زلوان تقلال مقراص ناي توخسي أملو زوبا كله كم زلون أبزياد ما تقداسيت ليبانوس شمات تقيسله زا قداي زيان إسرائيل وين كتعب دم يد اللي زلا by the way بعد خطف دونالد ترامب بالجميرة مالو كريكمي this is going to be very crazy تصيلهم متخالي إيران reaffirms no nuclear weapons سلزي no nuclear weapon كلهم كم زي كونه US poses new sanctions سلزي تي حدش سانكشنز كتجبرها يكونتن نافال بلوكيت كتاليا يبلو تي زرق زلو نطبتا تاريخايو نزوبا ازيا قداسيو جن ابو خلقات تميتكاتهم ناي اسرائيل they are the biggest losers they know this is نعتاتهم كسارا كم زخونه مغنياتو اندرا ناتهم ابكعو تراي دي كونسي ناب ايران كغبروز دليو اندرا تراي ابكعو يكونن دبحال دلو تايدا كينود سغريت قداي اسرائيل ناب ليبانوس تغبرو زلا اندراون كبكعيو زد ما إسرائيل almost أب وعي مقلوم درباي مالتيو دونالد ترامب نزخ قبرو هاي كيلني ونحنا لو نحنا لنا ربحنا لنا حج سمعوهم اتبع سام من قلت يوم زلو يغطل كم زلو يوم زنو برزلو what is going on أبزي how far they can go بزني جام رسكك تلتنا قر كريكمي between Israel and the U.S. Earlier today, President Trump gave some stern advice to Israel Prime Minister Benjamin Netanyahu. You don't have to knock down an apartment house every time you're looking for somebody, because there are a lot of people in those apartment houses, and they're not all Hezbollah, that I can tell you. And I suggested to Israel to let Syria take care of Hezbollah. Because to be honest with you, I think they do a better job of doing it. Oh boy, oh man. زيا كبات صفعت يعني نتنياهو إسرائيل مجمريا انتي تري لهم أبزق أميهم دونالد تراميو مسمنكو في له مس ناي قطر أمير ناي قطر أمير مالد دما ندونالد ترامب حركيو نأمريكا ونعرفتهم نسرائيل كم تلا يوم زري وزلويو مخنياتو إذا أمير زي قليل سبا يكونن نسرائيل نتنسات تقامل صوتها بأمريكا قصيلان بيبو تماهير أوكي مع الجنزب سلزلني لك كم تا إسرائيل تقبروا بأمريكا خبريلو تاجروا جنزب جيرو أبي إنفرسات نا إسرائيل نا أمريكا إنفستي جبر أبتي think tanks بحال إنفستي جبر أبتي لوبي إنفستي جبر كمدما كابنا إسرائيل زي سنفكا الجزيرة زبحالن كارلوت عبيت ميدياتاتن كا جزيون أم عبيلون مالتيو سنتاي جيرو ميجي نت إسرائيل تتقاملو زنبرة تاكتيك لك عنونا تتقام بواشنطن صبوغ زخونة نيتورك بواشنطن حيال زخونة تسلوا جيرو إسرائيلويان دما كم حسوم زفر هو أكاونتلو إذا ناي قطر أميرن منقص ناي قطرن سلمتاي لك تاكتيك نسوم تتقاملاي تقاملاي تسعقام تي أدفانتاج ناوتن تايو بزح جنزب اللوس إذا أمير بزح جنزب اللو أمير إسرائيل نا أمريكا تبيرا جنزب كاب أمريكا توسد يد إسرائيل توسد يد ما أسوار توسد جنزب توسد إذا دما نتتي تاكتيك نا إسرائيل سلوان مفتار زتقاملو نا تتقامي نا أمريكا جنزب يزبا لازم دونالد ترامب من يزحقسون أمريكا من يزحقسون قطر يمزليوهم قطر بعدهم ينفستي يقبروا لهم جنزب يمصوا لهم تحت عرض كهانس يحجزوهم جنزب كايل منهم نيم يهبوهم برايل منهم نيم بقمت على إسرائيل أبولوتيكا ناتهم يسأوت لهم نابرفعون كي تكوري قبرهم بقمت على دما نتي جنزب دما يوسد أسوار دما يوسد كل جزء دما نوجيتوهم قطر دبلوماسي جيرهم وجه كم زودا يقبروا إسرائيل دما وجه خمس قتلن نيحوار وجه كم زخونن يقبروا سلازي مبزعتهم بعد تاكو كارلسون دو قالوا تاريخهم أمونكو قطر إسرائيل أنا قطر يتحشنا سوري قطرنا أنا توصلنا تحجزنا جنزبوا ما بنا إنفستي قبروا أب ستوك ماركت ناتنا إنفستي قبروا أب جيتات ناتنا إنفستي قبروا زيهم مخصب يمنعنا أمريكان كسارة يقولوا الجزء أيسرحني نير قدم معناها إسرائيل ندي دونالد ترامب نتقوزوا لون حيزهم سلزلوا قطر كترام كلاونكو بزو حيتا جبره
ሕጂ እንታይ ዝገብር ዘሎ ኣብ ቅድሚ ናይ ቀጠር መራሒ ኮይኑ እስራኤል ኣብ ሊባኖስ ዝገብሩ ዘለኹም ቅቡል ኣይኮነን ገዛውትና ፍረስካ ህዝብና ዓነኻ ሕዝብላ ቀትል ኣለኹ እዚ ዝኣምነኩም ሰብ የለን ኩሉ እቲ ሰብ ትቐትልዎ ዘለኹም ከዓ ሕዝብላ ኣይኮነን እዚ ኣነ ክነግረኩም ክእል እየ ትኽእልዎ እንተኮይንኩም ግደፎ ኣብ ሲርያ ዘሎ እቲ መንግስቲ ነቲ ናይ በሻር አልአሳድ ስዒሩ መፅኡ ዘሎ መሓመድ ሻራ ድዮም ገለ ዝብልዎ ንሱ ዝመርሖ ዘሎ መንግስቲ ክገብሮ ይኽእል እዩ ንሕዝብላ ንምስዓር እሶም ክሕግዙ ንኽእል እዮም ዘይትኽእሉ እንተኮይንኩም ንብረትኩም ጠርኒፍኩም ውፅኡ ኢልዎ ኣብ ቅድሚ ናይ ቀጠር ኣብ ቅድሚ ዓለም እዚኣ ድማ ንእስራኤላውያን ገመትኩም ሸቓቕ ጌርኩም ተሓንቑ እያ ካልእ ዘረባ የብላ እሙኻ ካብ ዶናልድ ትራምፕ ሚርያም ኣደልሰን ትበሃል እስራኤላዊት 300 ሚልዮን ኢንቨስት ገይራ ኣብ ዶናልድ ትራምፕ ፕሬዚደንት ንክኸውን ናይ እስራኤል ሎቢ ምሳ ተሓጊዙ መዓት ገንዘብ ይሓገዝ ገይሩ ስለዚ ዶናልድ ትራምፕ ከምዚ ኢሉ ኣብ ቅድሚ ዓለም ከዋርዶም ናይ ኣሜሪካ ፕሬዚደንት ዋላቶም ዝፀልዎም ባይደን ከምዚ ይብልኒ ፍጹም ባይደን ኣይፈትወና ነይሩ ዶናልድ ትራምፕ ይሕሸና እዮም ዝብሉ ሰብ ስለዚ ዶናልድ ትራምፕ እንታይ እዮም ዝብሉ ዘሎ ከምዚ ኮምፒውተር መሻለ ወይ ሶፍትዌር ሓደ ግዜ ፋሕ ይብሎ እሞ ገለ ምስ በልካ ጌጋ ሓበሬታ በካ ማልፋንክሽን ይብልዎ ብቴክኒካዊ ቋንቋ ዶናልድ ትራምፕ ድማ ካብቲ ንሳቶም ፕሮግራም ዝገብሮ ወፃኢ ከይዱ ስለ ዘሎ ማልፋንክሽን ገይሩሎ እዮም ዝብሉ ዘሎ ገለሲ ፋሕ ኢልዎ ኣሎ ሰብዚ ከመይ ጌርና ክንዕርዮ ንኽእል እዛ ፋሕ እዚኣ ግን ሓደጋ እያ ንዓታቶም እስራኤል ነዚ ዝገብሮ ዘሎ ግን ነተንያሁ ክተሃላለኾ ስለ ዝጀመረ እዩ ስምዕዎ ብዚ And those comments came after Netanyahu said this yesterday. This agreement was made by the United States, by the President of the United States, and he believes he can truly integrate both the opening of the Strait and the cancellation of the nuclear program. I said this is his decision. I repeat, this is his decision. He is leading it. And of course, I've expressed my opinion in various discussions. On the other hand, I said that we have our own interests. ከም ትሪእዎ ዘለኹም ንምስ ዶናልድ ትራምፕ ተደዋዊሉ ከም ዝነበረን እቲ እዝን ኢሉ ዝነገረኒ ረብሓታት ናይ እስራኤል ርአዮ ኣለኹ ናይ ኣሜሪካ እንታይ ክገብሩ ይደልዎ ወሽመጥ ሕርሞዝ ምኽፋት ካልእ ርአዮ ኣለኹ ኢሉ ናቱ ውሳነ እዩ ኣብ ናይ ኢራን ዝገብሮ ዘሎ ኩነታት ኣነ ክእዝዞ ኣይክእልኒ ይብል ኣሎ ብርግፅ ክእዝዞ ፈቲኑ እዩ ግን ኣይሰለጠን ኣለኹ ሳብ ሕጂ እሱ ድሓን ኢለየ ኣለኹ ኣብ ጉዳይ ናትና ግን በዓልና ኣለና እዮ ሕና ኣብ ሊባኖስ እንታይ ክንገብር ንደሊ ናትና ረብሓታት ከመይ እዩ ናባና ግደፎ እዚ ኢለየ ኣለኹ ኢሉ እዚኣ ድማ ዶናልድ ትራምፕ ኣይትውሓጠሉን እያ ብዘይ ኣሜሪካ እስራኤል ዝበሃል ሃገር የለን ኢልዎ listen to this one G7 leaders in France, and tonight the Iran peace deal is hanging by a thread. The G7 family and friends photo. Donald Trump confused about where to go, still reeling from the fallout of his latest feud, this time with Benjamin Netanyahu. Now, I'm not happy with the way Israel has handled themselves with Lebanon and with Hezbollah. Blaming the Israeli Prime Minister for global unrest and telling Netanyahu to be more responsible with Lebanon. Israel refusing to remove its troops in line with the Iran peace deal. Without the United States, there would be no Israel. Without me, there would be no Israel. And you don't have to knock down an apartment. ኣታዚ ሰብኣይ ኮይኑ ለሎ ምስ ይኽያፍ እየ ዘለኹ ኣነ ብዙሕ ሰብ እያ ኸይፍ ዘሎ እንተቐኒዋ ማለት እዩ እንተቐኒዋ ካብ ዋይት ሃውስ ስለ ዝወፀኒ ደፊሩ ዘሎ ወላ ሓንቲ ኣይተረዳእና ኣሎ ብዝኾነ ካብ ኣሜሪካ ወፃኢ እስራኤል ዝበሃል የለን ኢልዎም ብዘይ ዶናልድ ትራምፕ እስራኤል ዝበሃል የለን ኣይኮነን ካልእ ነገር ክገብር ብዘይ ናትና ድሌትን ረብሓን ትገብርዎ ነገር የብልኩምን ኢልዎም and there is nothing they can say about this ያ ክንገብር ንኽእል ኢና ክብል ኣይክእልን ነተንያሁ ስለምንታይ ዓቕሚ ስለ ዘይብሉ ይኮነን ነተንያሁ ክልተ ፀገም እዩ ዘለዎ ብዚ ዶናልድ ትራምፕ ድማ ይፈልጦ እዩ ሂ ኢዝ አ ቡሊ ዶናልድ ትራምፕ ቴክኒካሊ ሓደ ደንዳኒ ሰብ እዩ ንነተንያሁ ድማ ይፈልጦ ኣበይ ካስዮ ከም ዝኽእል ነተንያሁ ድሕሪ ሒደት ኣዋርሕ ምርጫ ይፅበየ ኣሎ ዶናልድ ትራምፕ ተዘይደጊፍዎ ተወዲኣ ኣላ ጌም ናቱ ህዝቢ ተላዒልዎ ኣላ አንፃሩ ካብ ቀደም እውን ከውርድዎ እዮም ዝደልዩ ዘለዉ ዶናልድ ትራምፕ ድማ ሽፋን ክገብረልካ ኢሉ እቲ ገበናት አንፃሩ ዘሎ ምሕረት ገበሩ ኢሉ ዝልምነሉ ዝነበረ እዩ ካብ ምልማን ሓሊፉ ፃቕጡ ክገብር ከም ዝኽእል ይንገር ነይሩ ስለዚ ነተንያሁ ኣብ ኢድ እዚ ሰብ እዚ እዩ ኣብ መቐፀልታ ናቱ ዶናልድ ትራምፕ ዓብ ተራይ ክፃወት ዝኽእል ዳትስ ዋይ ነተንያሁ ንዶናልድ ትራምፕ ብቐጥታ ከጥቅዖ ኣይክእልን እዩ ንመን ክልኽ ዝኽእል ነቶም ብታሕቲ ኣብ ፖለቲካ ኣሜሪካ ዘሎ ንዖም እዮም ክልኽ ዝኽእል ምክንያቱ ኣብዛ ምርጫ እዚኣ ክሳብ ዝሓልፍ መራ ክለማመፅ ክፍትን እዩ ነተንያሁ ንዓም ዝሓለፈ ግን ክቐብሮ ምዃኑ ፍሉጥ እዩ ኣባንተ ተሳዒሩ ግን ተወዲያ ነተንያሁ ክቢር ናቱ ሓደ ካንሰር ኣለዎ ኢሎም ኣለዉ ካልእ ፀገማት ኣለዎ ገበናት ኣለዎ ኣብ ፖለቲካ ዳግማይ ሕጂ እንተተሳዒሩ ዳግማይ ክምለስ ይኽእል ዝብል ግምት የብለ ኢና ነቲ ዕድመ እውን ዘፍቅድ ኣይመስለንን ብዝኾነ ኣብ መንጎዞም ክልተ ደይስበር ዝመስል ዝነበረ
عتق إلى خمسة قال نجار وريدهم خمسة if you know anything about Donald Trump زعبات Donald Trump زخنة تفلت خوين كرمة كتتحلى على غير بالكان يزبولي بكوهان تفليتو أبتا بكو خطر كار مكاز دلي نيروبا أنت يجي قبرهم زلو دخمنتهم فليتو كوي شيء دبل لهم زلو هجي بخمهم نتنياهو دما نقول قديفن دونالد ترامب راح إذا كواس أني زول زنبرة أقاط أمتها منقطها قداي فحيلاتهم الله زي حدا كابتي مستنكر كوين زول ليه بزق زينا زي سؤال كاتي قبره زل غاب زي إسرائيل زي دونالد ترامب ولا حنت مسألة بالكان نتنياهو كمون إسرائيل زي أمريكا كد قبروه تدخلوا نجار يلا نيبلو مالو أتم كل زميل رباو ميديا أبتعتيهم انديو جيكر راملو كم يجري سبعة إذا خمس زبل زلوا كم زو كوي بحال نيزو كون نوري أبى حتى أتو كوي إسرائيل أبى كد محل ما يتعفراني خا يوم زبلوا زلوا well every time you're looking for somebody. And this is why the US president face to face with the Gulf nations bearing the brunt of Iran's retaliation, heaping praise on Middle East leaders, praise they returned. You'll always be my friend. Highly respected people. So أبزي ركبنا G7 زبالة أجزياناتو مزوم حجرات عرب جلو مرحتيو يحلفوا كابتم أوروبا زيادة نزيوم يزفتو نقطر فتو ني إمارات فتو نجبت زجبرو لما نو بيحكريكم يا بدحريت مغنياتو حركة تعقد داسي نزوبانا زملكات مزجبت زجبرو يكون now if you نزو كله حدا بحدا كتكاتاتلو انت جميركا نبحكي زس دمم كنتات يرالو حجي قربت اللي كابزانا إيران أمريكان نشتي رفتيبه كال زقات مدراما كريكم يلنكني أبيو كي زقات مزبلو وزلو أمونغو راشان يوكي. Now focused, the rising tensions between Moscow and London. Russia and the United Kingdom have once again found themselves at the centre of fresh tensions at sea. A Russian warship fired warning shots when it came into close proximity with a UK-registered yacht carrying civilians. And UK Prime Minister Keir Starmer labelled the incident reckless but not sinister. I think it's reckless. We were discussing it here at the G7 yesterday, so we've got to be on our guard. But the incident in the channel, the Ministry of Defense assessment is that it was actually a drifting warship rather than anything more sinister. The incident took... هجي انتهى قاتي مزوليهم زبلو زلو حدا أقداسي كنا تاتقاتي من يرك أن مخلطة سلسة معالتاتي زين كل تاقرات دما نقراتنا تبلا شوي خيد علو مركب كوينات ناي راشا مس مس حنتيات انجليز متنقعتا تخصك كم زجبرت انا مركب كوينات ناي راشا يمزن غروزلو بزي دما ابزن زحلف عدد معلطات حنت شادو فليت دبلوا ناي راشا ندادس عينات خيز نبرت مركب بفلو يسرعيت ناي هاي البحر ناي عد انجليز كم ستحزت راشاوين دما قطعات كم زنبور زقالس كوينو دعر عجيكم انت غريبو سقمتك وزدو كم زخلو زملكت نقرين نرزلنا امونغو يوكين راشان تتصابوتات ناحية لي زخيت زلو يوكي زلهم ودا كاب حجة اندرجراوند انت لكم دليو وهنياتو زوم راشا قال خضر بيت غينهم حنت كابت كدر بيلاس دليو يوكيا. Close to a Russian naval vessel in international waters. In poor weather conditions, it gradually moved towards the Russian frigate Admiral Grigorovich. According to the Russian Defense Ministry, the yacht was on what it described as a dangerous course that could have led to a collision with the warship. Russian sailors attempted to contact the vessel by sending radio messages, but there was no response. The yacht continued on the same route, and the distance kept shrinking. When the yacht was just 150 meters away, the Russian crew switched to visual warnings. First, signal flares were launched, but as the vessel continued approaching, the Russian commander ordered his sailors to fire warning shots close to the yacht's course. The signal flares were fired. مالت زي حجي كم زبلو زلو حنتيات ويون مركب ناي حدا هبتام وين هبتامات مالتيو نابزا مركب كوينات ناي راشا ابتي انجلش channel زبحال ابو كتقربا سلاز جمرت تخص كم زفنوتي زنجر زلو يوكي دما نزو غدايزي انتس بجيجا غاتيو من ايزيات انتس بمنتايو سلامتاي كم زغاتيو زبل زربا بزح صقم يفطرالو نا بريطانيا حيلتات ناي مكل خالون نزو غدايزي كم وتهدراو سقمتي ناي راشا متنقطات بوم كم زلا ابتشتشوم متيات غبر زلا هذا معالتي اب كالو كينات كاتو كم زخوليوم زنغرو زلو ابزون كسمعوت A Russian warship taking what sounds like pot shots or warning shots at a yacht. Has that ever happened before in British waters? Not to my knowledge, not recently. This is the Admiral Grigorovich. And this ship has been up and down the British coast for a couple of months. It normally sits off the Suffolk coast. Sometimes it goes up to the Dogger Banks. Obviously, this time it had gone down towards the Normandy coast, the other end of the English Channel, I guess.
We will intercept have the available and the Ledbury, which is just a mine countermeasure. እዚ እቲ ብቐዳማይ ተኻይዱ ዝነበረ ነታ ሻዶ ፍሊት ዝበልዋ ዝሓዝዋን እዩ ሕጂ ኣብ መንጎ እዚኦም ክልተ ድሕሪ ሕጂ ራሻ ኣብዚ ከባቢ እዚ ወታደራዊ ዓቕምናታ ክትንቀሳቐስ ከም ትኽእልን ዝኾነት መርከብ ናይ ራሻ ክሕዙ እንተኮይኖም ውግእ ክጅምር ከም ዝኽእል ወይ እውን ናይ ወታደራዊ ምልውዋጥ ክግበር ከም ዝኽእልን ዩኬ ድማ ዝኾነ ዝገብርዎ ስጉምትታት ወታደራዊ ዓቕሚ ከይቀረቡ ክገብርዎ ከም ዘይብሎም እዩ ዝነግር ዘሎ እዚ እንታይ ዘርእየካ እቲ ምቅስቃስ ናይ ኩናት ኣብ መንጎ እዚኦም ሓይልታት ዘሎ መመሊሱ እናገነነ ይኸይድ ከም ዘሎን ሓደ መዓልቲ ካልእ ሽግር ንኸይመፅእ ብዙሓት እዮም ዝፈርሑ ዘለዉ ኦፍኮርስ እቲ ኩነታት ብጉዳይ ናይ ዩክሬን እውን ብዙሕ ዝርርብ ኣብ ዝካየደሉ ዘሎ ግዜ እዩ ዝካየድ ዘሎ እዚ ኣብ ጉዳይ ናይ ዩክሬን ኣብዚ ናይ G7 ተራኺቦም ዝነበሩ ብዛዕባ ናይ ዩክሬን ዝምልከት እውን ኣኼባ ተኻይዱ ነይሩ እዩ ብምልኣቶም ከመይ ጌርካ ንራሻ ጠጠው ተብሎ እንታይ ክትገብር ትኽእል እንታይ እንተገበርና ሓይሽ ዝብል ዘረባታት ነይሩ ዶናልድ ትራምፕ እውን ንዕኡ ጠጠው ንምባል ዝከኣሉ ክገብር ከም ዝኽእል ዝገልፅ ሓበሬታ ተዛሪቡ ነይሩ ንሽተይ ኣብዚያ ክነግረኩም ሳኽንባኩም ከዓ Ukrainian leader Volodymyr Zelensky and US President Donald Trump were not sitting next to each other during a meeting on Ukraine at the G7 summit in Evian-les-Bains, but they did talk. Later, Trump said that Moscow should end the war. We had a very good meeting. Look, Russia should make a deal. Russia's lost tremendous amounts of people, and so has Ukraine. Last month, they lost 35,000 soldiers between the two. Think of it. This is on a monthly basis. They average 25. ሕጂ ከም ትሪእዎ ዘለኹም ኣብዚ G7 ብዙሕ ንዶናልድ ትራምፕ ኣብዚ ጉዳይ ናይ ዩክሬን እውን ንክመልስዎ ብዙሕ እዮም ዝፅዕሩ ነይሮም ግን መብዛሕትኦም ዝሪእዎ ዘለዉ ዶናልድ ትራምፕ ከምቲ ናይ ካልኦት ኢንተረስት ከም ዘይብሉ ኣብዚ ጉዳይ እዚ ከምቶም ናይ ካልኦት ሃገራት ኤውሮጳን ገለን ኣብዚ ጉዳይ ናይ ዩክሬን ሸበድበድ ኢሉ ክውድኦ እንተዘይኮይኑ ኣብኡ ጥልቂ ዝኣተወ ኩነታት ክገብር ድሌት ከም ዘይብሉ እዮም ዝነግሩ ዘለዉ ብኡ መንፅር ክትሪኦ ከለካ ድማ እንታይ እዮም ዝብሉ ዘለዉ ዶናልድ ትራምፕ እቲ ኩናት ከቢድ ስለ ዘሎ ገለ ነገር ክንገብር ኣለና ወላ ብቕልጡፍ መወዳእታ ክንደልየሉ ኣለና ይብሉ ኣሎ ዘለንስኪ ነቲ ኩናት ክውድኦ ይደልየ ይብላ ኣሎ ኤውሮጳ ግን ንዩክሬን ብዝጥዕም መንገዲ ተዘይኮይኑ ቀልጢፉ ክውዳእ ይደልዩን እዮም ወላ ዝውዳእ ክውዳእ ይደልዩ እንተለዉ ሓንቲ ሕጂ መሳቅ ክበኩም እየ ኣብዚ ዶናልድ ትራምፕ ዝነበረሉ እቶም መራሕቲ ናይ G7 ዝበሃሉ እቶም ናይ ኤውሮጳ ክሳዕ ክንደይ ነብሰ ምትሓት ከም ዘለዎምን ኣሜሪካ ምስ G7 ትራኸብ ኣላ ክብሉ ከለዉ መምህር ምስ ተምሃሮ ናቱ ኣሰልጣኒ ምስ ተፃወቱ ህፃናት ናቱ ከም ዝራኸብ ዘሎ ጌርኩም ሰድዎ ዓይንተ ደ ኣሚንኩም ስምዕዎ ኣብዚ Maloney, Antonio Costa, all kind of lined up like school children waiting for an autograph. Trump looks at the camera by himself, thumbs up. There you go, there's the photograph for Friedrich Merch's social channels. Okay, so this was supposed to be the summit where እንታይ ዝብል ዘሎ ኣብቲ ሳሚት ክካየድ ከሎ እቶም ጋዜጠኛታት ከም ዝረኣይዎ ንዶናልድ ትራምፕ ዕድል ዝባለ ኣይቦን እዮም ምንታን ፅግዕግዕ በቃ ሪጋ ይልካ ሪጋ ንዑ ንክረኽቡ ስምዕዎ ኣብዚ Let's have a look at some of the moments and see what you think. Volodymyr Zelensky was the big leader, big arrival this morning. Friendly greeting from President Macron, hug and a handshake. And then this kind of long walk to the conference hotel, slow, stopping at times, all of it caught on microphone, talking about different things, but guess what they were talking about? Donald Trump. In fairness to Volodymyr Zelensky, his country's been invaded. He has a war to win, and to do that, he kind of needs Donald Trump on side. And as we know, that has not always been the case. You're gambling with World War III. ሕጂ እንታዘበሮ ፓሲ ነዊሕ ዝኾነ ጉዕዞ ኣብዚ ምስ መን ይኸይድ ፀኒዑ ዘለንስኪ ተሪኹሞ መን ኢኻ ትብሎ ማክሮን ተቐቢልዎ ነዊሕ እዋን ሒዝዎ ይኸይድ ኣሎ እናተዛረበ ናዕለሉ ይኸዱ ኣለዉ ኩሉ እቲ ምኽሪ ድማ ንዶናልድ ትራምፕ ከየቐጥዓሎም እዮም ዝመኽርዎ ዘለዎ ከምዚ ቀስ ኢሎም ዝማኸሩ ዘሎ ስትራቴጂ ዝገብሩ ዘለዉ ይመስሉ ንዶናልድ ትራምፕ በጃኻ ኣነ ኣረጋጊየልካ ኣለኹ እቲ ናይ ፈረንሳይ ዝብሎ ዘሎ ኣረጋጊየልካ ኣለኹ ኩሉ ከይተበላሽዋ ርግበል ባድላ ጌርካ ኢኻ ምሽ ፅብቕቲ ባድላኻ ጌርካ ኣለኻ ሕጂ ርጊ ኢልካ ኢኻ ትዛረብ ኣነ ነጊርዮ ስለ ዘለኹ ፋሕ ይተብለልና ኢሉ ኣማኺሩ ዝወዘ ዘሎ ኣጋጣሚ ግን ከይተባእስቶ ወዲ እዛ ዋዕላ እዚያ ምክንያቱ ቅድሚ ሕጂ ዘጋጠመቶም እዚያ ነገር እዚያ ከይትድገመሎም ብዙሕ እዮም ፅዕሩ ነይሮም ኣብዚያ ትሪእዋ ፅራሕኩም ማለት እዩ ቅድሚ ሕጂ there was this big fight. The two of them meeting in a bilateral. Marco Rubio, the Secretary of State, standing in the middle of them. And they're sitting close to each other, like really close. We don't know what was discussed or what was agreed upon, if anything. But it looks friendly.
What about the other leaders, though? What about their interactions with Trump? Well, look, this is the main kind of summit room. Trump walks in, greets President Macron, handshake for the President of the European Commission, Ursula von der Leyen, the Japanese Prime Minister, short handshake with Keir Starmer. And then look at this. Carney, Merz, Maloney, Antonio Costa, all kind of lined up like school children waiting for... እንታይ ብለኩም ኣሎ ዶናልድ ትራምፕ ምስ መፀ ልክዕ ከምዚ መምህሮም ዝመፅኦም ቆልዑሲ በብሓደ ተሰሪዖም ናብኡ ይኸዱ ኩላቶም ስርዕ ኢሎም ናብኡ ከይዶም ገሊኦም ሰላም ይብሉ ገሊኦም ሪጋ ይሕዙ ገሊኦም ገለመለ እንታይ ዝመስለካ እንታይ ዝገልፆም እሱ ልክዕ ከምዞም ህፃናት ኣብ ቤት ትምህርቲ ንመምህሮም ሰላም ዝብሉ ዘለዉ ከምኡ እዮም ተሰሪዖም ረእይዎም ይብል ኣሎ ኤሮጳሲ ኣታዘብ ኤሮጳሲ ውርደተኛታት እኮ እዮም እቶም ጋዜጠኛታት ካስከንዲ ሰተት ኢሎም ዝገጥፍዎም የለን በቃ ተሰሪዖም ኩሎም ገሊኦም ህያብ ህቡ ገሊኦም ማልያ ሒዞም ይመፁ ገሊኦም ገለ ነገር ሒዞም ይመፁ ውርደት በቃ ከመይ ጌርካ ተፍትዎ ነዚ ሰብ እዚ ባይ ደ ወይ ኤሮጳ ኩሉ ዝናገበሩ ከለዉ ንሱ ንመን ይድፈቱ ዘሎ ፀገርመኩም ነቶም ሃገራት ዓረቢ ክሪእኩም ይድሓር ምሳቶም ዘሎ ፍቅሪ ፍልይ ዝበለ ገንዘብ እንተለካ ጥራይ ዶናልድ ትራምፕ ዝፈትወካ ካልእ ድኻ እንተርኮንካ ጎር ሄል ሂ ዶዝንት ኬር ኣባውት ዩ ወይ እውን ከም ኤሮጳ ተኮይንካ ሃብታም ክኸውን ይኽእል ሃገርካ እቶም መራሕቲ ግን ሓንቲ ገንዘብ የብለዎም ብግሎም ሆቴል የብሎምን ቢልዮናት የብሎምን ተወዲያ ኣላ ድኻ እንድሕር ኮይንካ ሂ ዶዝንት ኬር ወላ ሃገርካ ሃብታም ትኹን ዶናልድ ትራምፕ ከምኡ እዩ ሂ ሪስፖንድስ ኦንሊ ቱ ክልተ ሓይልታት ጥራዮም ዶናልድ ትራምፕ ዘገርሙ ኢልናኩም ኢና ኣብቲ መርሕነት ማለት እዩ ወታደራዊ ሓይሊ ክህልወካ ኣሎ ወይ ቁጠባዊ ሓይሊ ክበሃል ከሎ ድማ ሃገርካ ምዕብልቲ ዘይኮነ ንስኻ ብግልኻ እውን ንስኻ ትቆፃፀሮ ገንዘብ ክህልወካ ኣሎ otherwise he doesn't respond ነቲ ካልእ ዓይነት ሪስፔክት ወይ እውን ጓል ኣንስተይቲ ኮይና ፅብቕቲ ተኮይና እውን ዕድል ኣለዋ ኣነ ከም ዝመስለኒ ክሪኦ ከለኹ መራሒቲ ጓል ካብ ኤሮጳ ካብዞም ኩሎም ጂኒ ጆርጅ መሎኒ ይድፈቱ ነይሩ ኣክነ ምዝራብ እዚ ናይ ኩናት ናይ ኢራን ዳ ኣይተፋተውን ዘለዉ እምበረ ጆርጅ መሎኒ እያ እንኮ ንሱ ዝፈትዋ ወይ እውን ፅቡቅ እዝራይ ወጅ ማልያ ተሰኪሙ መፅዩ እያ ብዙሕ ዶናልድ ትራምፕ ኩዕሶ ትፈልጥ ኣይኮነን ኣይተገደሰሉን لا خلاص جرماني كنت قال دبل اكس ال ولا تريبل اكس ال هيز الماتيو that he was going to give him a birthday present on the back with his name. We knew that he was going to do this. Mercer teased us that he was going to give him a birthday present. We didn't know what. Well, it's a German football show. Trump turning away there, not quite sure what to make of it. He looks a bit underwhelmed, but come in, he beckons Merz. There you go. بس هاي تقدسن كتر 44 بريزنت قال تباهيل انديو كبترسي ولا دحر كسمعكم هنا جبس بريزنت غزارب كل الدلي ناسينا كل مراحتي ابز خد كاد دحريخا خدوكو كرغبكاي كالنا غلغلي الوس بكا ندونالد ترامب بيقول له رخيب كانت دي حقسكايو بزعباتي دبلوماسيناتو بزح زي قدسبيو سلازي بحق زحزني تمدرخ عالم وريداتو زلا and this is what we are witnessing زيوم يوم تمرحتي نعلم زمرح زلو انت يا من بتعب زقرميو حدا بحدا نات امتو ما بزقليهم زقبر زلو Donald Trump is the real boss ኣብዚ ማለት እዩ ከምዚ ኢሉ ከሎ ኣብ ጉዳይና ዩክሬን ብዙሕ ነገር ሓፍኮፍ ክበሃል ቀኒዩ ደፍርህ ነገራት እውን ኣለዎ ኩነታት ናይ ኤሮጳ ናይ ዩክሬንን ፅቡቕ የለን ንእሽተይ ብዛዕባ ሰሚዕና ናብቲ ናይ ማእከላዊ ምብራቅ ክምለስ ኢና As Professor Michael Clark joins us, and Michael, we start this hour with a big map of Ukraine, and it is notable that Ukraine's back on the map of geopolitics, isn't it? We've been talking so much about Greenland, we've been talking so much about Iran, we've been talking so much about, Venezuela and the leader there, we've been talking about Cuba. It feels as though this hasn't been the focus of attention for the world leaders for a bit, but under the presidency of France at the G7, they've put Ukraine square and center at the front of the mindset of the media and also the president. Yeah, and بحفش أنت يوم زبل زلو دونالد ترامب بريزنتنوتو كابز مزين نز قداينا يوكرين كما أكلا يقد أسارسي كريو جزير قبلونا له جزير كبوس لزي كالي كم تزدل لو قال احتاك ركباي كالن أني كالو تيروباي عندما ناي دونالد ترامب قال احتاس انت ترفناون محاشة قال زبل له مخنياتو كابنا إيروبا زربان ناي دحنا زياكس معكم بزيا غير ترايكود ايروبايان دونالد ترامب سنتلي تقدسي حاج زبلون على قلب عالم كبرو خمس قولي يمسلو Is Ukraine's biggest threat not in fact Russia's Vladimir Putin, but US President Donald Trump? Well, that's what some of Ukraine's allies now fear. That's because Trump has promised to turn his attention back to Ukraine, now that he says he has a deal with Iran to end the war in the Middle East. This is what he said on Monday. We had a very good conversation yesterday with President Zelensky and President Putin. And I see maybe we can do something there. I really do. I think they're both open to it. So now that this is finished,
we're going to be focusing on that, see if we can get that one done. 25,000 people a month are dying, mostly soldiers, and that shouldn't happen. Well, all this as Trump and other G7 leaders meet in Evian, France. انتايم زبلو زلو بحفشا دونالد ترامب نيوروباويان بزح سجدس هيكونن زلنسكو بزح سجدس اللي يكونن سلازي سلت إلو كودوز زل زلو كنتن كغلنا كشط أنا ونخليو يوكرين ونكشط أي خليو كد محجون كابنا يوكرين ريتو ويون تعزبتي ناي كابنا يوكرين ناي روسيا زيادة زوجد سوق ينيد سمعنا ربحنا روسيا ويون دمت ناي بوتين كدقم يمرز كابني روسيا يوكرين تسمع أوروبا تسمع سلازي شبت بدي لو خيقح فناون كنت انك غلنا يم زبلو زلو well بزين السوق خد قبرته تخلوكو جزيته وهيبكم الله I don't think you convey anything comes in ريازة لنا بزخونه دونالد ترامب اتيوهم قال كود انت زغل صبغيو كود يخل دا يكل ان جزيه تصرف كوينو بحفشا نريوزا لنا كنت هادجن very very complicated situation of Europe on comes alem زنقر زلو and Ukraine was DW's Europe correspondent Rosie Birchall. Well, for the United States, its war with Iran has just taken up all its diplomatic energy and kind of headspace over the last few weeks, hasn't it? And you might think for the Europeans, they would say, well, that's bad news for Ukraine, that the US is looking elsewhere. But actually, the way I've had it described to me by some officials is that a kind of disinterested US is not necessarily worse. بحفش أنت يمزبلو زلو إيروباسي بعلناون كن بصحو نخل نقرات هالليو زمثل زرباينا نسمع زلنا أمريكا بزح قلعتا كتبنا كعلى تندلا نزو كنتاتنا يوكرين تنكا غزو اليوم مخانود ما يمزارو بزلو زون حدا كابتي أزارة بارس زلو نمالا سابتارسناي أوروبا جينا زتودا نقر سلزيلة تكوينات بحمق درجة يغسل كم زلو يزن نقر زلو and we'll see بزح سبي موت هالو تكوينات ناخبه دي خير هالو and this is going to be أبزغسل ون أقداسنا زلو كنتات كون كم زغل يمزن نقر زلو release of the frozen assets. So that could be anywhere from 24 billion to 74 billion if China releases all of the 20 to 50 that they have. And then the promise of a 300 million reconstruction fund and the parameters of that agreed within the next 60 days. So all of that relief happens within the 60-day ceasefire. بحفش عكم تريوم زلهم هذا كابتي نبزحات يعبيد زلو إيران أبز كوينات زي مع تسقطات يتركب زلا يبلو but there is one thing بزح زي قلت وزلو لنك ندرانا يو معناته إيران انتكت جزية إلو مالو مسيلكم let's look at this Iran will purchase over 100 Boeing aircrafts from the United States if a final agreement is reached between the two countries. Among American, Iran, up to Susamati, Mulu deal in Tagerom, 300 billion Kuhabo Midogalo de Bahalalo, Iran dema, Lemiti, Neferti, Naiguzo Malatu, Cab America Gazia. Selezi, America can see bizarre potential na business is Rayum Zolo. To deal see, Iran tries a Bahikon and Iran Cabs or Ganza invested Gabriel, America is Bazalo. Selezi, Abzugu Daisy, Israel, Nebahaki Sugar Zolo. Is good days كم يجيرو كيرقل أبزن تايلو تعرف أميرا مسكين سلام من حرمتيو أمريكا مس سمين كوريا مس إيران مس روسيا مس تشاينا مس كل سلام تجيرا من إذا حزني لهم نتنياهو قالوا كل العالم حقوسيو أوروبا حقوساتيوم السعودية حقوسيو تشاينا حقوسيو روسيا حقوسيو تركو حقوسيو إيران حقوسيو سمين كوريا كلاتهم أبسلام كرب حزو خليهم أكوينات زدلي كل جزء أجرجر زمرز نتنياهو إسرائيل اليوم سزي إسرائيل هاي تسمع ناس قد دايد ما يتبلاش وزبلو سبات دما نبز ياخذ له هكذا ماي هكذا مزرعة سلام نبزح سبات كرب بحقلي بجكا إسرائيل يوم زبلو زلو سلازي إزون هذا كابتي إيران بزح جنزب كتوسديها إيران كتربيها نزبل زلو دمسي كاونتر نمقبار إزت كملو زلو يم مالت إيران ترى يكون كتربيح كالو تجراتون كرب حكم زغلو أمريكان بعلا بقمت قالوا بزح ربحاتات كاب إيران كتركب كم تخيلن إيران لما ناف تشاينا خيدا زنبرت ناب أو وقت ملسا كم تخيل يوم أبزون أرجيوز قبر زلو ولكن متكوينات ونتقوني إيران عبيت مبسحاتات أتياني ريا عند حري كردا دوخيلو نيجدنا يكون ناف تشاينا ويناف روسيا قصهم تراي كتمتم مس أمريكا ببيزنس درجة معدناتنا ولا ندادنا مموس أديو مس كوربوريشنز أمريكا مسرح أبي ديل كوبو كم زغلو ينجرمني رمي وزمالة الأولى ونطم شيء طم ديكونا سي نحنا مس أمريكا مساخاتكم التهللاق دست بلنا نقرأ يكونا إذا إيران تقبل زلاسي إيرترا تبلا زلان بلو زلنا بخمكوي
ኤርትራን ኣሜሪካ ፀገም የብልና ንሳኹም ክንሰርሕ we don't have a problem with you ክንሰርሕ ምሳኻትኩም ልውላውነትናን ክብረት እንድሕር ተኸባቢርና ኣብ ውሽጣዊ ጉዳይና እትኹም ስርዓት ክትቅይሩ ፖለቲካ ክትቅይሩ እንተደይደልይኹም ንሕና ምሳኹም ክንሰርሕ ፀገም የብልናን ኢራን ድማ ኤግዛክትሊ ከመይ ዝብል ዘሎ ምሳኹም ክንሰርሕ ከምዘይ ንኽእል ገይሩ ዝነግረኩም ዘሎ እስራኤል እዩ ኣብ ጉዳይናትና ድማ ኤርትራ ምስ ኣሜሪካ ክሰርሕ ኣይትደሊና እናበለ ዝፅሕፍን ዝልፍልፍን ዘሎ ኢትዮጵያ እዩ ኢትዮጵያ እቲ ኤርትራ ኣይትደልያ ንኣሜሪካ ኣይትደልያን እያ ፀላኢታ እያ ገለ እናበሉ ዝብሉ እምበር ኤርትራ ምስ ኣሜሪካ ምሳኻትኩም ክሰርሕ ኣይንደሊና ኣይበለትን ብግምጣሉ ተደጋጋሚ ፈቲኖም እዮም ምሳኹም ክሰርሕ ንኽእል ኢና ምሳኹም ክንሰርሕ ፀገም የብልናን ጥራይ ተኸባቢርካ ክኸውን ኣሎ ዓለም ለኻዊ ሕጊ ተኸቲልካ ክኸውን ኣሎ ይብሎ ኣሜሪካ ድማ ንባዕሎም ሎሚ ኣብ ከምኡ ደረጃ በፂሖም ኣለዉ ስለዚ እዛ ጉዳይ ናይ ኢራን ኣብ ዓውደ ኩናት ስለተዓወተት እዩ ዝኽእሉ ዝርከብ ዘሎ ነዛ ጉዳይ እዚኣ እንድሕር ክውድዋ ክኢሎም ድማ ክውድዋ እንተኽኢሎም ማለት ድማ ብዘይ ናይ ኣሜሪካ ብዘይ ናይ እስራኤል እንቅፋት ብዘይ ናይ እስራኤል ዓውያት እንተተወዲዩ እዚ ጉዳይ እዚ ብዙሕ ረብሓ ከጋጥም ይኽእል እዩ የግዳስ እስራኤላውያን ስቕ ኢሎም ከሕልፍዎ እዮም እንድሕር ዝብሉ ካለው ተጋጊኻ እስራኤል אנחנו עומדים על חופש הפעולה שלנו בלבנון חד משמעית לא נאפשר בשום פנים. שהנושאים שם ישמעו אותך בבקשה תגביר את קולך, כן. אני אומר שאנחנו שומרים על חופש הפעולה המלא של צה"ל בלבנון, גם שומרים על רצועת הביטחון, ממשיכים לנקות אותם מתשתיות הטרור, מעולם ינון לא עשו ניקוי כל כך יסודי ומעמיק של כל אזור דרום לבנון, יש שם רצועת ביטחון גדולה מאוד, רחבה מאוד, סטרילית ונקייה, כולל בבופור, כולל ברכס אליטאי, אנחנו שולטים. تايم زبلو زلو نحنا كاب ليبانوس حزنا زلنا اين وصنينا قد عربين وص ديلي فرم اي فرم كاب ليبانوس اين وصنينا يبلو اوريدي حنقاد ناتهم يم دسمو زلو ناب نوصلو منات يلن امريكا مش ايران تتسامعوا ويقلمله ناتهم غدايو نحنا كابو اين وصنا يم زبلو زلو حنقدو كم زليو بكل منقد يزرا زلو عند هذا عبيكي لايلو نزا غداي زياد دونالد ترامب كتعوتلو دي تعوتلون اسرائيل ادب كساب زيت حزه اسرائيل أصبح زخنا مجنحتك ساب زي هبا نكعوز زلو تقول زوج دايزي صبيبيو سلزي تازع عبيد بدهنا دونالد ترامب أبز زوج دايزي كعوز تقينه ني إسرائيل أدب كتزاك خلاله يوم زلو Fascinating to me. زي كونتن زي حنت نيرات إنك أسمعكم دليل زلو كم مسكن أبز كل تنقرات الله coming out of President Trump's mouth that he sounds he sounds pissed. Frankly, I told Netanyahu, I told the Israelis, I did not appreciate them attacking Beirut. Right as we're putting this peace agreement together, he was asked about Lindsey Graham, who is not a fan of this peace deal. He said, "Oh, I'm going to talk to Lindsey Graham. That's bad for him," meaning like he's showing that he's tough. Do you buy that? I believe that he actually is frustrated. The problem is the president really likes Israel and he wants people in Israel and the Israeli government to like him. So he hasn't taken the next step yet. I feel like he is getting close because he does want this peace deal to actually stick because he knows the Straits of Hormuz and all the other consequences will be so dire. But he is frustrated with Bibi, and I think he just has to realize that all the leaked conversations, the Axios, or the strongly worded social media posts, that Bibi just simply doesn't take that stuff seriously. Bibi has never ever had anything taken away from him by an American leader. And جنتاي زبلتلو بحفشة دونالد ترامب قرب تبعات غيرو كمكد زفتن زلو يمثل له يوم زبلو تسقم نتنياهو أب ملو بوليتيكاو تمكروناتو أب كباب كلت تشع زبلو يزي نا أمريكا مرحتا بيدايو مغنياتو حزب أمريكا أب إيد ناصر زخوني سلازي بديمقراسي مرحنا أمريكا أنت أرناك خيدا يواصوني أب ميديا كنترول لنا أب حزب تقبلنا لنا سلازي دليتنا هنقبر نخلينا ولا أنت أروم ناخدنا كنعوت نخلينا قالنا نتنياهو يزي سلازي نا أمريكا بريزنت أنت أروم دحرو خيدو لابنتنا أوباما زعننا نحنا هنا بحالاي نتنياهو أنصار أوباما بزع يخيد أوباما نمتفقد ونودا كم مجمريو بلي بالنير أوباما خان إسرائيل سلسة لا يكون at least reasonable زخنا من قد يقتل سلسة نورا أنصارو دليتهم كقبرهم ده كونسي سلام كم تيجي دلنا يريابت مع كلام مبرق يوم زول أجي أتي JCPOA كفرم كله إسرائيل كقدي لي قبره نبوملو تزوبا نيران دما نحواروك نتسأجم نخط فتحي دز قبرين إيران وين دما تقبلوا منيرو نتنياهو نترامب مثلا زي قدامه تزقبره قالوا JCPOA سمتاي ناي وجن ناي مسفحان حلم بر ناي سلام حلم سلازي بلو حج ون انت قونه املي هوتو نعو مكيتو زسعر بريزنت سلادي فلنتنياهو بزربا بصرفي قلمله تتسنبده سبا يكون سيريس خونه زربا غيركا تطو كتبلت ديكيلكا نتنياهو تطو كبل زخلا يكون بزخونه من قد غيرو كفرسا كفتنيو because at the end of the day اكوينات اندحراتينا بزخونه يكون من قد انا كوينات تجميره امريكا تجديدا أبغون يادو كتب الزبل من السلة زلوا نزع حساب زي كيك أيركا
ነተንያሁ ክቅየሮሞ ለውጥ ከምጽእሞ እዚ ዶናልድ ትራምፕ አበጊስዎ ዘሎ ሓሳብ ክሰልጥ ኢልካ ክትሓዝ ከተዛረባ ይትኽእል ኢኻ ዝብል ዘሎ ጆ ኬንት ማለት ኣብ ዶናልድ ትራምፕ ደጋፊዩ ዝነበረ ኣብቲ ምሕዳር ናይ ዶናልድ ትራምፕ ድማ ናይቲ ካውንተር ቴሮሪዝም ሓላፊ ዝነበረ እቲ ኩናት ዝጀመረ ድማ ኖ እዚ ኣነ ትክክለኛ ኩናት ኣይኮነን ኢሉ ስልጣኑ ዝገደፈ ነይሩ በዚ ምክንያት ድማ ሕጂ ነዛ ተበጊስዎ ዘሎ ናይ ሰላም ቀፅላ ኣጆኻ እዩ ዝብሎ ዘሎ እና ኣሜሪካ ክትዕወት እየ ዝደላኖ ምሳኻ ያህሉ ኣይሃሉ ኣሜሪካ ኣብ ዘየድልያ ኩናታት እያ ሰበይቱ ንዑ ቀዳይ ቀደም ሰበይቱ ኣብቲ ኩናት ናይ ሱርያ ተቐቲላ ስለዚ ድሕሪ ሕጂ ሰብ ኣብዘይ ዓዲ ከይዱ ዝዋጋእን ዝመውትን ክህሉ የብሉን ዝብል እምነት ኣለዎ ምስ ኢራን ተሳዒርና ዘይኮን ንህደም ሕጂ ኣይዋፃእናን እዩ ዝከኣለና ጌርና ኢና ካብ ሕጂ ንድሓር ሞትን ስቃይን ይኽመፅእ ህደም ጥራይ ዝብሎ ዘሎ ሕጂ ድማ ነተንያሁ እንተደይ መሊስዎስ ተስፋ ኣለና ዝመስል እዩ Until President Trump takes away things from the Israelis will not change their behavior. But we can count. We remember April 8th, over 300 people died in the bombing of Beirut. No consequences. We can see what's happening in Lebanon. We can see villages being burned, what they call the Gubi, which is their... ولا قدلت نايت زبي كم تخوني نتنياهو ኣብ ሊባኖስን ኣብ ቤይሩትን ዝገብሮ ዘሎ ኩልና ምቁራጽ ናይ ተኽሲ ምስተፈረመ ዝገበሮ ሪና ሕጂ ድማ ክቕፅል ምዃኑ ፍሉጥ እዩ ስጉምቲ ስለ ዘይውሰድ ብሓፈሻ To more detailed discussions. It is not the final deal between the United States and Iran. And whether we can get to that 90-day period remains to be seen. Yes. ብሓፈሻ እንታይ እዮም ዝብሉ ዘለዉ ዶናልድ ትራምፕ እዚ ጉዳይ እዚ እንተደይ ሰሊጡ እንታይ ክትገብር ኢኻ ዝበልዎ እንተደይ ሰሊጡ ናብ ኩናት ምለስ ብሓይሊ ይገብሮ ክሰልጥ ክፍትን እየ ኩሉ ዝከኣለኒ ክገብር እየ ኢራናውያን እውን ድልውነት ኣለዎም ምክትል ፕሬዚደንት ናት እውን ደጋጊሙ ናይ ምርድዳእ መንፈስ ንርኢ ኣለና ተስፋ ኣለና ክንዘራረብን ክንፈትሖን እንተደይ ሰሊጡ ግን ናብ ኩናት ክምለስ ኢና ኩናት ተመሊሱ ድማ እቲ ሕጂ ኩናት እተው ትብሉና ዘለኹም እንተደይ ሰሊጡ ዘይንኸዶ መጀመርያ ግን ትኽኢልና ናብ ኩናት ዘኽኢድ ምክንያት የብልናን ካልእ ኣማራፂታት ክንደሊ ኢና ይብል ኣሎ መብዛሕትኦም ሰባት እቶም ንዶናልድ ትራምፕ ፀርፊ ዝነበሩሎም ክድግፎ ጀሚሮም ኣሎ እንተው ሓደ መራሕና ኣሜሪካ አንጻር እስራኤል ደው ኢሉ ንሰላም ተበጊሱ ይፈልጥን እዩ ሜይቢ እዚ ተስፋ ኣለዎ እዮም ዝብሉ ዘለዉ ዶናልድ ትራምፕ ነዛ ጉዳይ እዚኣ ይውዳእ ይውዳእን ንግዜ ክንገጥፎ ኢና በነፊት ኦፍ ዳውት ይብሉ ዕድል ንሃቦ ኣነ ዕድል ሂበ ኣለኹ ነዛ ጀሚርዋ ዘሎ ክንደይ ይገብር ኣይሆፕ ተስፋ ንገብር ወዲዩ ሰላም ከምፅእ ነቲ እስራኤል ዝበሃል ድማ በዚ ገይርዎ ዘሎ ኣፍካሓስ ክብሎ ተዘየለ ግን መብዛሕትኦም ናብ ኩናት ክምለስ እዮም ዝስዕሩ ዘለዉ ኣይሆፕ ኣይሰልጦም ንኸውን ቀንዲ ኣገዳሲ ናብ ዞባና ዓብ ፅልዋ ዘለዎ ክንርኢና ላይክ ምግባር ኣይትረስዑ ሕጂ ናብ ዞባና ለዛሬ በተለይ ግብፅንና የኤርትራን ተልዕኮ በመቀበል ኢትዮጵያን የማወክና የኢትዮጵያን የጸናች ሀገር ፕሮጀክት ለማኮላሸት የሚንቀሳቀሱ አካላት ባሉበት ሰዓት ነው ይህን ውይይት የምናደርገውና ከአፈወርቅ ልጀምርና ኢትዮጵያ በታሪኳ እንግዲህ ቅድም መግቢያ ላይ እንዳነሳ ነው ብዙ ታሪኮች አጋጥሟታል። አንዳንዶቹ ታሪካዊ ድል የሚባሉ ሌሎች ብልጽግና ኤርትራ ቀዳመይቲ መውዓሊት ስርሖም ኮይና ኣብ ዘላትሉ ግዜ አጀንዳ ናይ ባሕሪ ካልእ ድማ ወታደራዊ ምፍርራሕ ክንርኢ ኢና ምፍርራሕ ደይኮነ ናይ ዓቕሊ ፅበት ጉዕዞ ኢና ኢልና ዘለና Access to sea in Ethiopian context is fundamentally an issue of sovereignty. Ethiopia has already securitized the lack of access to sea, which is in fact Ethiopia has all the historical, legal justification to claim access to sea. Therefore, as far as my knowledge is concerned, I think this issue is really advancing, is becoming acceptable domestically at international level. For example, this issue has unified all Ethiopians regardless of any political differences, any religion differences. So the question, the issue of እዚ ስቴት ሚኒስተር ሓደ ካብቶም ዓበይቲ ሓለፍቲ ናይቲ ብልጽግና ወይ እውን ናይ መንግስቲ ኢትዮጵያ እዩ ከም ትሪእዎ ዘለኹም ጉዳይ ልኡላዊ ሃፍደገ ባሕሪ ምርካብ ሓደ ኣገዳሲ ሕቶ ናይ ሴኪሪቲን ናይ ልኡላውነትን ከም ዝኾነ ኣሚንና እዚ ከም ሓደ ናይ ሕቶ ናይ ልኡላውነት ጌርና ክንሰርሓሉ ጀሚርና ኣለና ነዚ ኣጀንዳ እዚ ድማ ድሮ ጌርና ኣለና ይብላ ኣሎ ግን እቲ ሕልምናቶም ነፍሲ ወከፍ ኢትዮጵያዊ ብዘይ ሃይማኖቱ ብሄሩ ገለመለ ብዘየገድስ ኣብዛ ኣርእሲ እዚኣ ሓቢሩ ሓደ ዓይነት ስምዒትን ሓደ ዓይነት ህርመትን ክህልዎ ኢና ንደሊ ዘለና እዩ ዝብል ዘሎ ምስቲ ለንቀነ ዝወፁ ዘሎ ሓበሬታ ነውፅእ ዝፈጥር ዘሎ እዩ ለንቀነ ብልጽግና ብኩሉ ሚድያታቱ ዘውፅኦ ዘሎ እዚ ኣርእስቲ ኤርትራ ምስ ግብፂ ዝገበረቶ ዝብልዎ ዘለዎ እዩ ብግምጣሉ ግብፂ ትገብሮ ዘለካ ክረይኩም ስለ ዝኾንከ አዲስ ፍጥጫ ከአስመራ የወጣው መረጃ በቀጠናው አዲስ የፖለቲካ ትኩሳት ቀስቅሷል። ግብጽ ታሪካዊውን የአሰብ ወደብ ለመቆጣጠር ስትራቴጂካዊ ግስጋሴ ጀምራለች።
የአሰብ ወደብን በአዲስ መልክ ለማልማት ከፍተኛ ፍላጎት ያሳዩት ግዙፍ የግብጽ ኩባንያዎች በኤርትራ ዋና ከተማ አስመራ ላይ በተደረገ የጋራ ቢዝነስ ፎረም ላይ የየራሳቸውን እቅዶች በይፋ አቅርበዋል። በዚህ ምክክር መድረክ ላይ አረብ ኮንትራክተርስ እና ኤልስዌድ ኤሌክትሪክ የተባሉ የግብጽ የኮንስትራክሽን እና ኃይል ዘርፍ ግዙፍ ተቋማት የአሰብን ወደብ ለማዘመንና ለማስፋፋት የሚያስችላቸውን ሰነድ ማቅረባቸውን አፍሪካ ኢንተለጀንስ አስነብቧል። ይህ ስምምነት በቀጠናው ላይ የቆየውን የረጅም ጊዜ ፖለቲካና ሕጂ እንታይ እዮም ዝብሉ ዘለው እቲ አፍሪካን ኢንተለጀንስ ዘውፅኦ ሓበሬታ ዝብልዎ ዘለው ናብ ኩንነት ዝቐረበ ኣርእስቲ ምዃኑ ተረዲዎም ዘሎ እዚ ድማ እንታይ ዘርእየካ ሓደ ነገር እዩ ዝረኣዮም ዘሎ ንዓታቶም መጀመርያ ብቐንዱ ኤርትራ ግብፅን ካብ ተራ ርክብን ተራ ሽርክነትን ናብ ስትራቴጂካዊ ሽርክነት ሰጊሮም ከም ዘለው እዮም ዝነግሩ ዘሎ እዚ ድማ ንሓፂር ግዜ ዝኸውን ዘይኮነ ንቀፃልነት ንነዊሕ እዋን ክቕፅል ዝኽእል ሽርክነት ንክገብሩ እዮም ዝሰርሑ ዘለው ካምፓኒታት ናይ ግብፂ ብምወላ ናይ መንግስቲ ግብፂ ኣብ ወደብ ዓሰብ ስራሕ ጀሚሮም ከም ዘለው ድማ ተፈሊጡሎ አፍሪካን ኢንተለጀንስ ዘውፅኦ ናይ ፈረንሳይ ካምፓኒ መስለነት አፍሪካን ኢንተለጀንስ ዝብል ብዙሕ ግዜ ረቂቕ ሓበሬታ የውፅእ እየ ዝብል እዩ ተመሳሳሊ ብዙሕ ፀብፃባት ድማ ይወፅእ ኣሎ ክንሪኦ ኢና እዚ ጉዳይ እዚ ጉዳይ እዚ ድማ ሓደ ነገር ይረአ ነይሩ እዚ ሕጂ ንሪኦ ዘለና እዚ ናይ ኤርትራን ግብፅን ርክብ ብልፅግና እንታይ መደብ ነይርዎም ከም ገለ ጌራ እስራኤል ወይ እውን ከም ገለ ጌራ ካልእ ሃገር ነዚ ጉዳይ እዚ ጠጠው ከተብለሎም ትምኒት ነይርዎም ሕልሚ ነይርዎም ባህጊ ነይርዎም ተዲኹምሎም ግብፂ ተኣክልሲ ኣብዛ ኣዝዩ ኣገዳሲ ኢማራት ትጥምቶ ዘላ ኢማራት ትደልዮ ዓሰብ ዓለም ሙሉእ ዝደልዮ ዘላ ዓሰብ ግብፂ ተኣቱላ እሞ ነቲ ቦታ ትሕዘላ ስዑድያ እውን ክትኣቱ ዝደልዮ ዝነበረስ ግብፂ ተኣቱላ ገለ ሰብሲ ንግብፂ ጠጠው ከብላ ይኽእል ይኸውን ይብሉ ነይሮም ኣብዚኣ ከብረሃልኩም ዘለኒ ኣብ ጉዳይ ናይ ቀይ ባሕሪ ክኾን ከሎ ብፍላይ ኣብ ጉዳይ ናይ ዓሰብ ክኾን ከሎ ንኢትዮጵያውያን ስዑድያ ኩሉ ሃገር ብዘይካ ግብፂ ይሕሾም ይድዓታቶም ኤርትራ ዝኾነ ይኹን ሃገር ክትሰርሕ ኣብ ዓሰብ ኣይደልዩን እዮም ምክንያቱ ሕልሚ ስለ ዘለዎም ኮይኑ ተሪፉ ግን እንተደይ ሰሊጡና ንሕና ባህልትዮም ግብፂ ክትኣቱ የብላን ካልኦት ኩለን ድሓን በልና ከምታ ኣብ ጅቡቲ ዘለዋ ካልኦት ኩለን ድሓን በልና ግብፂ ዝበሃል ግን ኣብ ዓሰብ ክኣቱ እንትኽኢሉ ሜትና ማለት እዮም ዝብል ዘሎ ሜትኩም ስለ ዝኾንኩም ከዓ እዩ ሕጂ ኤርትራ ድማ ናይቲ ኩሉ ገዲፋ ምስ ግብፂ ዲል ትገብር ምህላዋ ዳትስ ዋይ ብጣዕሚ ተሰሚዕዎም ዘሎ ሶም ዳርጋ ነፍሲ ወከፍ ኣብ ልዕሊ ኤርትራ ዝነበሮም ካርድታት ቀሊዖም ኣንጻር ኤርትራ ፕሬዚደንት ኢሳያስ ሓሚሙ ይኸይዱ ነይሩ ሕክምና ክገብር ቀኒዩ ግብፃውያን ድማ ሕጂ ሓሚሙ ከም ዘሎ ፈሊጦም እዮም ነቲ ሃገር ክወስድዋ ዝፍትኑ ዘሎ ዝፀሓፍ ዘሎን ዝበሃል ዘሎን ዝዝረብ ዘሎን መወዳእታ የብሉን ናው ኤርትራን ግብፅን ሽርክነትን ዝምድናን መመሊሱ ኣብ ዝዓምቀሉ ዘሎ ንዓታቶም እቲ ዝኸፍአ መርድእ ማሰጋጢሞም ኣሎ right here. You were very unfairly treated, if you want to know the truth, in Ethiopia. But we'll discuss many things, including trade. And we do a lot of business with Egypt, and we'll be discussing that. We'll be discussing the Nile, because the Nile's getting a little emptier than it should be, and that's what we're here to talk about, right? A dam was built in Ethiopia, and it's causing tremendous problems for Egypt, and I'm very aware. I had that deal settled. And then we had a rigged election, and somebody came in, and they didn't know too much about that. They were not going to settle anything, but we'll get back into it. We'll see if we can settle it up. Okay? Would you have to say something, please? اسمعني كنت رئيس لنا أبدأ بكل التقدير والإحترام. እንታይ ዝብል ዘሎ ቅድሚ ዝኾነ ዘረባ ምዝራበይ ነታ ትርጉም ምግባረይ ሓንቲ ቪድዮ ከርእየኩም እየ ዶናልድ ትራምፕ ንአልሲሲ ይፈትዎ ድያ ይፈትዎን ኣብ ዝረአዩ ንመራሕቲ ናይ ኤሮፓ ሓፊሉ ሰላም ኣይብሎም ጀነራል ክነግረኩም ሉከደስ ኣይረአዩን ኣሎ ማክሮን ይፅውዖ ሰብ ይደልየካ ኣሎ ይብሎ አንደን ሓፊሉ do you believe this እዚ ሰብ እዚ ኣነ ይፈትዎ ገለ ዝብል my favorite general ዝብሎ ናይ ግብፂ ይፈትዎ ነዛ አልሲሲ I don't know for whatever reason ይፈትዎ ከም ዝፈትዎ ድማ ከም ትሪዎ ዘለኹም እዩ ተንስዩ ብዛዕባ ይዛረብ ኣሎ ገለመለ እዚ ንዓቢ almost is a shock ተድኻነ ምክንያቱ ከምዚ ዓይነት ውልቃዊ ቅርበት እንድሕር ኣለዎ ኮይኑ ሓደ መራሒ ወላ እስራኤል ኖቲስ ገይሮም ኣለዉ እዚኣ ክገርመኩም ከስማዓኩም እስራኤል ብዛዕባ እዚኣ ሪፖርት ክገብሩ ከለዉ ንሕና ዘየለናሉ መንበር ግብፂ ኣብቲ ናይ G7 መንበር ኮፍ ኢሎም ኣለዉ and this is not going to be easy እዮም ዝብሉ ዘለዉ ስለዚ እዛ ጉዳይ እዚኣ ምስ ረኣኻያ እሞ ምስቲ ክዛረቦ ዝፀንሐ ሓዊስካ እንተሪኢኻዮ እንታይ ዝብሎ ዘሎ ኣብዚ ተመሊስና እንተሪኢናዮ ከተሓዘልኩም ያነ ኤርትራሲ ካብ ጉይ መዓል ክሳድ መሓዝ እንዲያ ትብል ዝብል ምስላ ናይ ኣቦታትና ምስ ኣሜሪካ ዘምድና ክትገብር ተደሊኻ ካብ ጉይ መዓል መዓት ሎቢይስትስ ቆፂርካ ሚልዮናት ገንዘብ ካብ ዋሽንግተን ኣጥፊኻ ከም ብልፅግና ጥራይ ኢትካ ካብ ምትራፍ
ንኣቢ ንዶናልድ ትራምፕ ክሕዝዎ ብዙሕ ዝፅዕሩ ዘለዎ ሃገራት ገንዘብ ዘለዎም ረብሓ ዘለዎም ተደላይነት ዘለዎም ግብፅን ስዑድያን በመሓዝ ጥራይ ኣጀንዳ ካብ ዋሽንግተን ከተሳልጥ ትኽእል ኢኻ that is a genius move ንግብፂ እንድሕር ሒዝካ ግብፂ ንረብሖም ክብሉ ዲፕሎማሲ ናትካ ክሰርሑልካ ክእሉ እዮም that is a very smart move ንኤርትራ ፀልኣዮም ንሻዕብያ ፀልኣዮም ነቲ መንግስቲ ፀልኣዮ ብዝኾነ ይኹን መንገዲ ነዚ ሻዕብያ ዝገብሮ ዘሎ ኣካይዳ ክንዕቆ ዝኽእል የለን ከተናሹ ኢልካ ክትዛረብ ትኽእል ኢኻ ኣብ ግዳ ሓቂ ግን very intelligent move ውሕዳት ካርዲ ዘለዎ ሻዕብያ መንግስቲ ውሕዳት ካርዲ ዘለዎ መንግስቲ ኤርትራ ማዓት ገንዘብ የብሉን ማዓት ዝምድናታት የብሉን እተን ውሕዳት ካርዲ ግን ኤግዛክትሊ ኣበይ ይጥቀመለን ኣሎ ሰርሓኻ ኣለዋ that's why ድማ ብልፅግና ክፅለሉ ደልዮም ዘለዉ ናው እንታይ ኢልዎ ናይ ምስ ግብፂ ዓብ ሽርክነት ናይ ቢዝነስ ኣለና ብዙሕ ረብሓታት እዩ ዘለና ጉዳይ ናይ ኒል ናቶም ተረዲንሎ ማዩና ዋሓደ ይኸይድ ኣሎ ኣብ ኢትዮጵያ ተሰሪሑ ዘሎ ዲጋ ሽግር ይፈጥረሎም ከም ዘሎ ፈሊጥ ኣለኹ ቅድሚ ሕጂ ኣብ እስራ ካብ ስልጣነይ ቅድሚ ውራደይ ክውድኦ ቀሪበ ከለኹ ነቲ ምርጫ ስለ ዝሰርቕዎ እቶም ዴሞክራት ሰሪቖም ስለ ዝኣልዩኒ ክሳብ ሕጂ ክፍታሕ ኣይከኣለን ሕጂ ግን እዛ ናይ ኢራን ጉዳይ ኣላትኒ ንዓዓ ኣደቓቒሰ ተመሊሰ ነዛ ጉዳይ እዚኣ ኣለኹ ባዕለይ ጠጠው ክውድኣ እየ ይብላ ኣሎ ወይለኻ ኣቦ ኣብዪ ኣሕመድ ወይለኻ እዩ ዝበሃል ምክንያቱ ብኩሉ መንገዲ ነገራት ኣንፃሩ ዝኸይድ ዘሎ ባይ ዘ ወይ ኣብዚ ናይ G7 ከሪአኩም እየ ኣብዚ G7 ብዙሓት ኢትዮጵያውያን ዝገልፅዎ ዘለዉ ከሪአኩም እየ it's going to be very interesting ክሳዕ ክንደይ ብልፅግና ወዲቑ ከም ዘሎ ዘንፀባርቕ ኢትዮጵያ ኣብ ዘበነ ብልፅግና ከም ዝወደቐት እዮም ዝብሉ ዘለዉ ምውዳቓን ምቕባራን ዘረጋግፅ ድማ እታ ናይ ኤርትራ ከነፅልዋ ዝደልዩ ዝነበሩ ሃገር እውን እንተኾነት ኤርትራ ሰንተር ናይ ዲፕሎማሲ እናኾነት ትመፅእ ስለ ዘላ ኣሜሪካ ድማ ንዖም ገዲፎም ናብ ኤርትራ ገፆም ይኸዱ ምህላው እዮም ስለዚ ብምሉእ ደረጃ ብልፅግና ከም ዝወደቐ ኣብ ዲፕሎማሲ ዘረጋግፅ እዩ ሕጂ ኣብዚ እቲ ናይ ግብፂ ፕሬዚደንት ዝዛረቦ ረዩ መጀመርያ ዶናልድ ትራምፕ ዘረባ ክፍት ከብል ከሎ ብጉዳይ ናይ ገርት ንግብፂ እንታይ ከም ዘገድሶ ይፈልጥ እዩ ብዛዕባ እቲ ዲጋ ብዛዕባ ኒል ብዛዕባ እቲ ዝምድና ምስ ኢትዮጵያ ዘሎ ፌር ዘይኮነ ዘይፍትሓዊ ዝኾነ ኣተሓሕዛ ናይ ኢትዮጵያ እዚ ጉዳይ እዚ ክፈትሖ ይብላ ኣሎ ናይ ግብፂ መራሒ ኸ ብምንታይ ይጅምር ዘረባ ረዩ ግብፃውያን እዚ ዲፕሎማሲ ይፈልጡ እዮም ተመክሮም እዩ ሕጂ ብምንታይ ክጅምር እዩ وايضا رغم كل الجهود and thank you very much for allowing this opportunity despite all of the hard work and very busy schedule that you have Mr. President. هبدأ كلامي بالتهنئة والتهنئة الكبيرة جدا جدا على ما أنجزته فخامة الرئيس فيما يخص استعادة السلام في الشرق الأوسط والاستقرار. Well, let me start by expressing big congratulations for the breakthrough that you have achieved, Mr. President, of restoring peace to the Middle East. መጀመርያ ምስ ኩሉ ኣዝዩ ኣገዳሲ ስራሕካ ትንፋስ ዘይህብ ስኬጁል ዘለካ ነዛ ግዜ እዚኣ ዝሃብካና ኣብዚ ዝመፀኻ እውን ዓብይ ክብሪ ኣለኒ ዓብ ኣድናቆት ኣለኒ እንኳ ሓጎሰካ ድማ ማንም ክፈትሖ ዘይክእል ዝነበረ ሽግር ናይ ማእከላይ ምብራቅ ኣብ ምፍታሕ ዓብ ስጉምቲ ብሬክ ትሩ ዝኾነ ሓደ መሰረታዊ ለውጢ ከምፅእ ዝኽእል ዞባዊ ሰላም ከምፅእ ዝኽእል ስጉምቲ ስለ ትወስድ ኣለኻ ወላ ሓንቲ እኳ ተበፅሐ ነገር የለን ግን እንታይ ክትገብር ኣለካ ዶናልድ ትራምፕ ፍራጃይል ኢጎ ተኣንነት ናቱ ተገዲሰያ ቤላ ጌርካ ድማ ክትምግብ ኣለካ ንዓ ስለዚ እዞም ሃገራት ዓረብ ፈሊጦም እዮም so they really cater ነቲ ናቱ ድሌታት በቲ ዝደልዮ መንገዲ ስለ ዝኸድዎ ይድፈትዎ ኤሮጳ ይፈቱን እሱ ካናዳ ይፈቱን እዩ ሳቶም እውን እኮ ኡፍ ብልዎ እንዲኦም ግን ናይዞም ዓረብ ይደስ ዝብሎ እሱ I don't know እንታይ ምዝ ናይ ግብፂ ድማ ፅቡቕ ዝምድና ኣለዎ ግርሚ ዝብል ባላ ድሓር ዶናልድ ትራምፕ ኖርማል ኮንቨንሽናል ዝምድናታት ዝርኢ ይኮነን ይፈትወካ ዳ ይፈትወካን ኣገዳሲ እዩ ንኣብነት ፓኪስታንን ህንድን ኣለዋ ህንድያ ዝያዳ ናብ ኣሜሪካ ክትቀርብ ትፍት እንዳላ ገለ ዓባይ ሃገር ገለ ነቲ ናይ ፓኪስታን ፊልድ ማርሻል ኣሲም ሙኒር ዝበሃል ስለ ዝፈትዎ ማይ ፌቨሬት ጀነራል እዩ ዝብሎ ምሱ ክሰርሕ ይቐለሉ ካብ ነቲ ኩነታት ካልእ ገዲፉ ኣብዚ ናይ ጉዳይ ናይ ኢራን ድማ ፓኪስታን ብዙሕ ሓጊዞሞ ንግብፂ ድማ ይፈትዎም እዩ ወላ እስራኤል ፅልኣዮ እንተበልዎ ገለ እንተበልዎ ይፈትዎ እዩ ነዚ ናይ ግብፂ ኸ ኣንፎርቹነትሊ ንብልፅግና ድማ ምርዲ እዚ ንሕጂ ግረይ መጀመርያ ብዛዕባ ትረብሑ ከይተዛረበ ንዶናልድ ትራምፕ ነቲ ንሱ ዝሰርሖ ዘሎ ቀዳምነት ናይ ዶናልድ ትራምፕ ኣብኡ ጥራይ ዘጣቅዓሉ ዘሎ ነዊሕ ይዛረብ ዳሓር ግን ነታ ናይ ዲጋ የምፃ ማለት እዩ أزمة بمثل هذا المستوى من خلال مؤسسة الرئاسة والدولة المصرية لشخصكم لهذا الاتفاق الذي أنجزتموه. Once the deal was announced, there has been great appreciation, but the admiration has increased in this marvelous management of such crisis at the highest level. Thank you. We're waiting for the deal to be declared as a final deal so that we can react appropriately.
نتزقبرو زلو أبز قداينا إيران بزوح تعري قبرالو نتتقبرو زلها عبي أخبرو تهلنا بايدوي هقرات عرب حقوسات يوم زلو مجمريا نسرائيل قديفو يخيس لزلو يتبابعو ولو إسرائيل كتب بلاشو نتزوبا كتعنو سلات دلزا لأن إسرائيل قديفو يخيس لزلو هقرات عرب كلها توم الجوخة يوم زلو زلو الجوخة قلنا خلنا يبلو ولو دقفي وهابو اللو إسرائيلوين لما نزياي فتوان كريكم يسنه له بزخونة تتقبرو زلها نسخان ناوس مزقبر كاب قلنا خلنا والاحترام أيضا لشخصكم على العلاقات القوية وعلى الدعم اللي بتقدمه أمريكا لمصر. I'd like also to express highest appreciation and respect of your compassion for the productive and excellent relations between Egypt and the United States and all the support that the United States is providing for Egypt. تفهمكم لمشكلة السد أيضا أمر أسجل فيه احترامي وتقديري أيضا لكم فخامة الرئيس. For the record again, Mr. President, I cannot overemphasize how much respect I have for you, for your understanding of the challenging issue of the dam to Egypt. سامعكم مرة قبتي أزيا عبد مسكانا يزلوا سلت كله أمريكان من قسنات كان زقبر الله زلوا تقاف نتين الصغا أبقدايناتنا سقبناتنا نمردا تريو زل خدمه أخلق على يبلين نتزل نمزغانا كبر نخجل ألقى بفلاي أبقداينا يزدي غانا جرد ديو أبقداينا دحنا تاوي حتوتات نجيبسي زلكا صبوز خنا مرداتا نتوكناتنا تردان انك تفتحي الكاتو زعران أخو مزغانا ناتيس موداتا يبلوني زبرزلو أبت قداينا جرد أبقنهم سلازلو نتم ناتو مرقزيتات أقدمت كسرح سلازغل أبتز ما تزولو ديل دما نعاتاتهم بزحقوس من قد كودي تسفا سلازلون قبتايان I'm حفيلو داي سقدلوني يقرم الله قوي إنه بحق تتنكيقيو I'm pretty sure no واحد trainings قبر الله زيا because this is a very high stake meeting نجبسي دونالد ترامب زامس دونالد ترامب قبر وازلو دبلوماسي نجبسي نتايبلو كب ويقبو بلوازيا عبزيا يتعدلو عبزيا ناي دونالد ترامب بزعبازنا يقرد حدا أقداس الديل كرهبو تزي كيلوم then they have no chance دحرجي كالا مارس اشتاتناتهم قبل حجنا عامتها تفتينو ما يسلطومن دحرجي دما خسلط ما يكلني እዚ ነገር እዚ ጽቡቕ ገይሩ ሎም ዘሎ ክልተ ነገር እዩ ሓደ ዶናልድ ትራምፕ ነው የሚፈቱ ካልኣይ ድማ ኢትዮጵያ ዲፕሎማሲ ዝበሃል የብላን ፕራይም ሚኒስተር አብይ አሕመድ ዋሽንግተን ከይዲ ይፈልጥን እዩ ፈድምሎም ከይዲ ይፈልጥን እዩ ስለዚ ነዛ በኮ እዚኣ ተጠቂሞም እንተደይ ሰሪሖምላ እንተደይ ተዓዊቶምላ then there ከምኡውን ኣብ ውሽጢ ኢትዮጵያ ዘሎ ናይ ሴኩሪቲ ፀገም ሕንፍሽፍሻት ይዋ ዘሎ ነቲ ምስ ጎረባብቲ ዝገብሮ ዘሎ ጎርፈጥፈጥ ወሲኽካ በዓል ኤርትራ ኣብ ጎኑ ዝኾንዎ ዘሎ this is the moment if not now or never ይብሉ ሕጂ ወይ ካነ ሓዋራ ይሰልጠናኒ ዝብል እምነት ስለ ዘለዎም ኩሉ ዘለዎም ካርታት ኢትዮጵያ ምስ ዶናልድ ትራምፕ ዝኸዱ ዘለዉ አብይ አሕመድ ድማ ኣብዚ ነዚ ካውንተር ንክገብር ዝኾነ ዝገብሮ ነገር የብሉ كلنا نقول للناس بنقول ولا لا ولكن اثناء العشاء امبارح انا وجدت فخامه الرئيس محاط بكل القاده والرؤساء عايزين يتحدثوا معاه لدرجه ان هو يمكن ما كانش عنده لحظه لتناول العشاء. I don't know if I'm going to say is appropriate or not, but I observed during the dinner of last night that you were surrounded, Mr. President, by all world leaders. They didn't leave you a moment to enjoy your dinner. There was a lot of surround. We had a great time, but it was a lot. It was a lot of work last night. You saw that, yes. كم دربيو زلو يبحال دي يبحال نزيجن طبعا مشيت بتدرارسي أمانة بيزي خانيركا كلهم مرحتي تبدأ ريخا يخدوني يوم بيزي كبرو خانيرهم سلاسي أمس قد عايزدي مرة أقدر السبيخة يزولو زلو مرة أقدر السبيخة بقى علم تيات سجل كذا اللي يبلو تروح أوريدي سمايل ناتروخيبو سلاسي كم زيجيركا I don't know تدبلوماسك ساكن دي كبي سرح مخاني خاتفلت ሓደ ኦፕን ዝኾነ ሕቶ ክሓተኩም ኤርትራውያን ስክሳዕ ክንዱ ዓይነት ዲፕሎማሲ ክንገብር ንኽእል ዶ you guys think ንሕና ምክንያቱ እቲ ሕብረተሰብና ኣዝዩ ኩርዕ ዝበለ ዲግኒቲ ከምዚ ዓይነት ዘረባሲ ኣነ ንባዕለይ ከማን ዝኽእሎ ዶ ኣይክእሎን ይጠራጠር እየ ኣፍኮርስ ናይ ሃገርካ ረብሓ እንተሎ ኣብ ግዜ ሰውራ ሰባት ደቂ ኣንስትዮ ምስ ጀነራላት ክድቅሳ ይግደዳ ከም ዝነበራ ንዕላማኻ ሞት ከም ዘሎ ቅንያት ናይ መዓልቲ ሰማዕታት ኢና ዘለና ንሃገርካ ትፈትቶ ኮይንካ ንረብሓ ህዝብካ you can do everything ሓጢኣታ ይኹን ፀይቃ ይኹን ፀረ ኣምላኻ ይኹን ዳእምበር ንረብሓ ህዝብካ one has to do everything ባህላያ everything ስለዚ ንህዝብካ ክትዕሞ ንሃገርካ ክትዕማ ኣብ ዲፕሎማሲ ዝገብሮ ዘሎ ንሕና ከም ይኮናን ዝብሉ ሰባት ኣለዉ እዮም ንስኻ ከም ሰብ أنا كم سبك جبرا يكلن خون عقبنا مفلات من هذا الداسي نحاول رجل we really need
ወይ አሄድ ከዶም ነቲ ረብሓና ኤርትራሲ በኩሉ መንገዲ ብስርቂ በምትላል ገለበላ ይደልን ያኔ ምክንያቱ መወዳታውን ስለዚህ ይሰርሕ አፍ ገለገሊ ክትቀመሉ ትኽእል ትኸውን ዓለም ከም እንድሕር ኮይና ዲፕሎማሲ ክሳዕ ክንደይ ከቢድ ስራሕ ምዃኑ ሓደ ሰባት ናቶም ካራክተር ናቶም ቢሄቪየር ንሱ ከይከይድ ይኽእል እዩ ከምዚ ኢልካ ደኒንካ ኣምናሹር ፕሬዚደንት ኢሳያስ ከምኡ ክገብር ዝኽእል ጀስት እቲ ፐርሶናሊቲ እውን ውስን እዩ ሕጂ ፕሬዚደንት ከምኡ ክገብር ዘይክእል እንተኮይኑ እንታይ ካ ትገብር ዲፕሎማት ኢኻ ትሰድድ ወይ እውን እቲ ፎሬን ሚኒስተር ናትካ ፕሬዚደንት ናትካ ኩርዕ ዝበለ ዘረባ ናቱ ድርት ዝበለ ብዙሕ ክንበርከኽ ዘይክእል እንድሕር ኮይኑ ደን እንታይ ይገብሩ መብዛሕትኡ ግዜ ፎሬን ሚኒስተር outgoing ዝኾነ ብቐሊሉ ክዛረብ ዝኽእል ምስ ሰባት ክቐርብ ዝኽእል ንኣብነት ኣነ ሕጂ ካብ ኩላቶም ክመዝን ኣይደልን ግን ሶፊያ ተስፋ ማርያም could be ኣብቲ ትገብሮ ስራሕሲ እቲ ካራክተር ዘለዋ ኮይኑ ይስምዓኒ ምስ ብዙሓት ከምዚ ኢላ ክትዛረብ እየ ኣለኹን ግን ንፍዕቲ ተዛራቢት እያ ፐርሶናሊቲ ናታ ካራክተር ናታ እውን ኣብቲ ስራሕቲ ኣገዳሲ ኮይኑ ይስምዓኒ ናተይ ሪቴ ጀስት ከም ተዓዛቢ ናይቲ ኩነታት ስለዚ እዚ መራሒ ናይ ግብፂ ንምንታይ ዶናልድ ትራምፕ ንክሕጎስ ዝገብሩ ዝኮዶ ዘሎ መንገዲ ቢካዝ ረብሓናቱ ኒል ማለት ጎረሮም ይጎረሮም ንክሰልጦም ድማ he has to do everything ከምዚያ ጌርካ ንኣሜሪካ ሕዝካ ንኣብይ ኣሕመድ ከምታ ትሪእዋ ዘለዎም ገፁ ገፅ ናይ ቁፅሪ ጥራስ ዝመስል ዘሎ ካብኣ ገይሮም ልቡ ጥፊኦም ኣለዉ ንሱ ተሃዲድን ፈኸራ ንገብር ኣሎ ግብፂ ድማ ከምዚያ ገይሮም ኣጀንዳኦም የሳልጡ ኣለዉ and እጅ ክቕፅል እየ እዚ ጉዳይ እዚ ናበይ ክኸይድ ካብዚ ቀፂሎም ብዛዕባ ናይ ኢራን ገለ ስለ ዛረባ ኣብ ካልእ ግዜ ሸፊና ኢና ሕጂ እዛ ጉዳይ እዚኣ ምስ ምንታይ ካ ተተሓዛ ግብፂ ናብ ኤርትራ ኣትዮም ምስ ኤርትራ ዲል ይገብሩ ኣለዉ ናብ ዓሰብ ኣድመፁ ንዓሰብ ክኣትዉ እዮም ምስ ኤርትራ ሽርክነት ገብሩ እዮም ናይ ቁጠባ ናይ ማሪታይም ናይ ገለመለ ዝበሃል ዘሎ ኦፍኮርስ እንታይ እዮም ዝፈርሁ ነይሮም ንሳቶም መሲልኩም ኤርትራን ግብፅን ዲል ክገብራ እንተጀሚረን ንግብፂ ጥንቃቐ ናቶም እንታይ እዩ ኣብይ ኣሕመድ ኣብ ጉዳይ ናይ ጌርድ ክዘራረብ እንድሕር ኮይነ ምስ ግብፂ ብጉዳይ ናይ ኒል ክዘራረብ እንተኮይነ ብጉዳይ ናይ ህዳሴ ግድብ ምስ ግብፂ ክረዳዳእ እንተኮይነ ኣብ ኣፍ ደገ ባሕሪ ዝገብሮ ሓግዙኒ ዝብል ነይሩ ሕጂ እንታይ ገብርዎ ኣሎ ሶም ነቲ ጉዳይ ናይ ባሕሪ ብፍፁም ከም ዘይቀርብ ኣብ ዓሰብ ባዕሎም ክኣቱ ተኣቱ ተኮይንካ ምሳና ክሰርሕ ኣለካ ወይ እውን ኣብቲ ወደብ ዓሰብ ክትጥቀም ተኮይንካ ንሕና ምስ ኤርትራ ኮይንና ክነልማ ኢና በቲ ወደብ ግን ክጥቀም ኣለካ ስኻ ክብልዎ እዮም ወላ እውን ኣብቲ ናይ ጅቡቲ እውን ኣትዮም ኣለዉ ኣማራፂ የብሉን ኣብ ጅቡቲ ኣብቲ ወደብ ናቶም ዶራሌ ዝበሃል ንኸልምዕዎ ፀዓት ንኽእትውሉ ገለመላ ኣብኡ ናብቲ ተርሚናል ንክንደይ ሚልዮን ዲል ገይሮም ኣለዉ ምስ ጅቡቲ ስለዚ ናብ ዓሰብ መፅኦም ናብ ኤርትራ መፅኦም ባፂ መፅኦም ክሰርሑ ተጀሚሮም ኢትዮጵያ እንተመፅያ ክትመፁ ትኽእሉ እዮም ክብሎም ይኽእሉ እዮም ግን ኢትዮጵያ ውሕስነት ክስምዖም ኣይኮነን ክፈርዩ እዮም ካብ ግብፂ ስለ ዝፈርሁ በዚ ኮይኑ በቲ ነቲ ናይ ኒል እናገበሩ ከለዉ ምስ ኤርትራ ድማ ከም ገለ ኢሉ ናብ ኤርትራ ብካልኦት ተደጊፉ ወይ ዲፕሎማሲ ገይሮም ናብ ኤርትራ ዝምድና ክፈቲሩ ከይረብሕ እሞ ኣቐዲምና ንሕና ኣብ ኤርትራ መሰረት ዘለዎ ስራሕ ክንሰርሕ ኣለና ይብሉ ኣለዉ ስለዚ ብሱዳን ከም ዘይሰልጦ ንሱዳን ሒዙ ንዖም ከም ዘይውፅኦም ብኤርትራ ከም ዘይሰልጦ ኣብታ ጉዳይ ኒል ድማ ንኣሜሪካ ሒዞም ክዕወትሉ እዮም ዝደልዩ ዘለዉ ከምዚ እናኾኑሉ ኣብ ዘሎ ግዜ እንታይ ይገብሩ ኣለዉ እቶም ብልፅግና ወል ሓንቲ ነገር እዮም ዝፈልጡ እሳ ድማ እዚያ እያ ችን ብልጽግና እንዲረጋገጥ የሚጠበቅባችሁን ሁሉ ትወጡ ዘንድ ታላቅ አደራ ተጥሎባችኋል። ያለንበት ዘመን በጦር ሜዳ ግጥሚያ በሚደረግ ትግል ብቻ የተወሰነ ሳይሆን ዘመኑ ባወጣው ቴክኖሎጂ ከፍተኛ የስነ ልቦና ጦርነት በማድረግ የሀገር መከላከል አቅም ለማዳከም የሚሰራ የጠላት የሳይበር ሰራዊት ጦርነት ያለበት ዘመን ጭምር ነው። ከም ትሪእዎ ዘለኹም ኣብ ርእሶም ዘሎ ፀላእቲ ኣብ ባይታ ዘለዉ ፀላእትን መን እዮም ኣይፈልጥን እየ ንግሆ መፀ እቲ ፅሑፍ ኣበይ ወፂ ነይሩ እዚ ቪድዮ ዝመሲልኩም ኣብቲ ናይ ሚኒስትሪ ምክልኻል ዲፈንስ ፎርስ ናይ ኢትዮጵያ ማለት እዩ ፌደራላዊ ዲፈንስ ፎርስስ ናይ ኢትዮጵያ ኢሉ እንታይ ኢሎም እስከ ነቲ ሰራዊት ተቐይሶም ኣለዉ የቀይሕ ባህር ትውልድ ናይ ቀይሕ ባሕሪ ትውልድ ናይ ቀይሕ ባሕሪ ወለዶ እቲ ሰራዊት ናቶም መመራቕታይ ዝገብር ዘሎ ናይ ቀይሕ ባሕሪ ሰራዊት እናበለ እዩ ካድረታትን መኮንናትን እዩ ዝምልምል ዘሎ ናይ ቀይሕ ባሕሪ ወለዶ ይብሎ ኣሎ ቀይሕ ባሕሪ ዳርጋ ኦሮሞስ ከም ዝረኸብዎ ገይሩ እዩ ዝዛረብ ከም ወዲሁ ድማ ጠላቶቻችን ጽምዶ ብሎ መጥተዋል። ጽምዶ ዛሬ የተፈጠረ እንዳይመስላችሁ። ጽምዶ የ1960ዎቹ ስትራቴጂ ነው። ሳዎቹ ትውልድ እየተባለ ብዙ ጊዜ ይነገራል፣ ትሰማለህ። ማርክሲዝም ሌኒዝም እያለ ታሪካዊ ጠላቶቻችንን እያጋበዘ ሞቃዲሾ እየሄደ ካይሮ እየሄደ እዚኣ ከም ትሪእዎ ዘለኹም እታ ጉዳይ ናይ ፅምዶ እያ ደጊሞም ቅድሚ ሕደት ሰዓታት ኣብ ሃገራዊ ቴሌቭዥን
ምስ ሓድሽ ኩነታት ኣቀናቢሮም ደውርድዎ ዘለዉ እዚ ከዓ they are pushing too much propaganda ነቲ ዓውደ ኩናት ነቲ ህዝቢ ናብ ኩናትን ናብ ጋልን ንኸበግስዎ ብፍላይ ናብ ህወሓት ገጾም እቲ ናይ ሱሳታት ወለዶ ዝብልዎ ዘለዉ ናብ ህወሓት ኣገዳሲ ስጉምቲ ክወስዱ ወይ እውን ኩናት ከበግሱ ከም ዝደልዩ ዘለዉ በብዙሕ መንገዲ ምልክታት ይረአ ስለ ዘሎ ህወሓት ግብረ መልሲ ክቦም ጀሚሩ ኣሎ ሓደ ካብቲ ህወሓት ይብዎ ዘሎ ግብረ መልሲ ከሪአኩም ቅድሚያ ግን ንሳቶም ኣብ ከም ዝናሃለዉ ከለዉ ኣብዚ ናይ እስራኤል ሚድያ ዝበሎ ስምዑ Convened in France for the G7 summit with the very fresh U.S.-Iran agreement in the spotlight. The UAE, Qatar, and Egypt all have a literal seat at the table with global leaders to sit down and discuss stability in the Middle East. For Egypt, President Abdel Fattah al-Sisi using the summit to make its case as one of Washington's key partners, building on its role in Gaza mediation and this latest U.S.-Iran diplomacy, trying to turn Egypt's regional leverage into stronger U.S. backing. To discuss more, we're joined. ሕጂ እንታይ እዮም ዝብሉ ዘለዉ እስራኤል ወላ ነዚ ኖቲስ ገይሮም መግደፍ ኣቢሲ እስራኤል ከማ እንታይ ይብሉ ኣለዉ ኣብ ናይ G7 ጣውላሲ ኩርሲሲ መነመን ቦትኦም ኣውሒሶም ይብሉ ኣለዉ ግብፂ ቀጠር ኢማራት ሰለስቲኦም ቦትኦም ሒዞም ኣብዚ ቦታ እዚ ይብሉ ኣለዉ ሰለስቲኦም ዞም ሃገራት እስራኤል ኣብዚ ቦታ የዚ ኣላ ኣብ G7 ኩርሲ ሓዘትና ኣላ ይብሉ ኣለዉ ካልኦት ሃገራት ስለዚ ግብፂ ድማ ልዕሊ ማንም ኣጀንዳ ናቱ ምስ ዶናልድ ትራምፕ ተዛሪቡ ኣጀንዳ ናቱ ድማ ቀዳምነት ከም ዝወሃቦ ዶናልድ ትራምፕ ቃል ሂብዎ ይብሉ ኣለዉ እዚ ማለት ወላቶም እስራኤል ይርእይዎ ኣለዉ እቲ ናይ ግብፂ ኣካይዳ ዲፕሎማቲካሊ ሓደጋ እናኾኖም ይመፅእ ኣሎ ኢማራት ኦፍ ኮርስ ምስ ኢማራት እውን ተዘራሪቡ ከሪአኩም እየ ዶናልድ ትራምፕ ቀጠር ድማ ብዓብዩ ስለዚ እንታይ ዘርእየካ እዚ ጉዳይ እዚ ሓደ ኢትዮጵያዊ እንታይ ጠቂሱ ነይሩ 2016 ከምኡውን 12 ከምኡ ድማ 2016-17 ዲያቢሉ ኣብ ግዜ ፕራይም ሚኒስተር ኣብይ ኣሕመድ ኣብ ግዜ ፕራይም ሚኒስተር መን ኢኻ ትብሎ እቲ መለስ ዜናዊ ዝነበረሉ ኣብዚ G7 ኩርሲ ናቶም ነይርዎም ኩሉ ግዜ ካብ ኣብዚ ቦታ እዚ ዝመፁ ዝነበሩ እዮም ተርዲምሎም ዊልያም ሩቶ ተዓዲሙ ኣሎ ግን ኣብዛ ኩርሲ እዚኣ ኣብታ ሰርክል ዘላ ከኣቱ ዕድል ኣይረኸበን ኣብቲ ደገሉ ማለት ን ኣፍሪካ ኣብዚያ ሰርክል ዝኣትውቶም ኪ ኣገደስቲ ናቶም ፓርትነርስ ነቲ G7 ማለት እዩ ከም ትሪእዎ ዘለኹም እዞም ሰለስተ ካብ ኣፍሪካ እንኮ ኣትዩ ዘሎ ናይ ግብፂ እዩ ሶ ግብፂ is very close to America እቲ ዝምድና ድማ ኣዝዩ ኣገዳሲ ኣብዚ ትርጉም ኣለዎ that's why ድማ سعودية أي تصادفتنا بس قد عايزي قال ملاهم زول زولو جن for me سعودية I don't think مس أمريكا أقام سلو زولو ما يقال يكونوا سعودية is actually أبز قد عايزي إذا كنت زبط طابون بالو حقوس زخانة حجرت الله سعودية نتايجن كنا كريكم إليها بزارب زلو ولا إسرائيلويان نتجيب تدخلوا زلا مس أمريكا مس دونالد ترامب زلو قربت يوحد علم يلا قطر زخد وزلو يوحد علم يلا of course إمارات ولا نا إماراتون عبلاتنا بحالتي ولا نا إماراتون زحقوا سما يكونن زلو سلازي كل زين تاريخ موتنا إمارات مراحي قد من أب فرنسا قيدو مزيم رخابو ناب جبس قيدو مس السيسي تراخيبو خمسة بريز نقر درو نتي زقبر زلو شركة ندما حقوس مخانون السون دونالد ترامب قال يسألوني باي ذا واي هانت فايرال زخونات فيديو زعباتنا إماراتون مت يعني رانت كسمعكم because there is also another نبزو حساب زقر مارستيو. For going forward between our two countries, how we can make our relationship even better. We love it. Thank you, my friend. See, when you're that rich, you can speak that lowly. I was just wondering, can anybody hear that? But when you're so rich, you have such confidence that you don't have to do any strain to the voice. He's great. So, very tough. كم تري وزلهم انتاي زبل زلو كزاربو خلو نايكلتينا زمدنا نمحيال نبزل على درجة مدياب كل زكاة على نخجبري لك أصيلي تزارب أنا كوا مبزاتك زي دمسط حد بليتي محمد بن زايد ناي إمارات بريزنت مالتيو انتاي لو دونالد ترامب ما تقبله thank you my friend له كم هبتام دحرقين كا كأصيل كا كتزارب تخليها confidence الله كترجع كا كتزارب تخليها he is really impressed بزهبتنا يزوم هجرات عرب بناي قطر بلو بناي إمارات بلو بناي سعودية بتعمي ذكرهم بفلايد ما بإمارات زي ودا جنزب زلون كويني يسمع that's why دما بعلي إمارات أجنداناتهم كل جزء أبي دونالد ترامب ناي مركب تخلو زلوا يقداس إمارات عبلا سنة خواسيدا زلا ني إيران كمان جنزب كتكفل حسب الله ولو إن أمريكا إسرائيل نبغون نخانتلو
እዚ ኩናት ናይ ኢራን ፈፂሙ ከም ዘይዋፅኦም ተረዲቦም ኣለይ ዝበሃል ዘሎ መጀመርያ ኢራን ትወድቕ እሞ ከስፋፍዑ ዝኽእሉ ይመስሎም ነይሩ እቲ ኩናት ምስ ቀፀለ ግን ናይ ህላዊ ፈተና ይመፅዎ ምክንያቱ ኩሉ እቲ ቁጠባ ሞዴል ናቶም ኣብ ሓደጋ ወዲቑ ስጥራ ኣይኮነን ኢራን ናሓየለት መፅያ ዳትስ ዲዛስተር ንኣታቶም ሕጂ ግን ብግምጣሉ ይግምጥልዋ ኣለዉ እታ ስክሪፕት ንሕና ምስ ኢራን ሽግር ተፈቲሕና ይብሉ ኣለዉ ባይ ዘ ወይ እቲ ኢማራት ዝበሃል ዝበፅሐ ኢንቨስትመንት ናቱ ካብ ኢራን ይድመፅ ብዙሓት ምሁራት ናቱ ካብ ኢራን ዝመፅ እዮም ስለዚ ምስ ኢራን ኣሜሪካ ክስዕሮ ዘይከኣለት ኣሜሪካን እስራኤልን ተዛሪቦም ክስዕርዎ ዘይክእሉ ህዋርዊ ንሕና ምስ ኢራን ክንመጣጠር ካብ ሕጂ ንኢራን ዝኸፈልና ከፊልና ክንሕዝ ኣለና ምስ ኢራን ምሕዝነት የዋፃና ብምባል መንገዱ ቀይሩ ኣሎ እዚ ድማ እንታይ ዘርእየካ እዮም ዝብሉ ዘለዉ ኢራን ሓያል ኮይና ስለትውስ ዘላ ዓብ ትምህርቲ ወሲዶም ኣለዉ ዝበሃል ዘሎ በዚ መንገዲ ክረአ ከሎ ድማ ኢማራት መንገዱ ክቕይረሉ ዝኽእል መንገዲ ክህሉ እዩ ኣይሆብ ኣብ ኣፍሪቃ ከምኡ ገብር ይኸውን እቲ ቀንዲ ነገር ግን ኩሉ ነገር ብገንዘብካ ዝግበር ኮይኑ ዝስምዖ ዝነበረ መሓመድ ቢን ዛይድ ዝዓበየ ትምህርቲ ናቱ ኢራን ኣምሂራቶላ እዮም ዝብሉ ዘለዉ ሰባት ውልሲ ሓቅነት ኣባይታ ክሳዕ ክንደይ ክሰርሕ እዚ ጉዳይ እዚ ብሕጂ ክረአ በዚ ኮይኑ በቲ እዚ ንሪኦ ዘለና ኩነታት ብዓለም ደረጃ ብዙሕ ኣዛረብቲ ኩነታት ንርኢ ኣለና ኩነታት ናይ ሱዳን ኣብቲ ከበደ ደረጃ ኣብ ዘለወሉ መድረክ ድማ ኢና እዚ ንሪኦ ዘለና ናበይ ገፂኡ ኔክስት ሙቭ ናቱ ሓደ ካብቲ ኣብ እቲ ኩነታት ናበይ ገፂኡ ይኸይድ ኣሎ ብዛዕባ ሱዳን ሓንቲ ነገር ርየ ነይረ ካብዛ ርእሲ እዚ ከይወፃና ጉዳይ ናይ ሱዳን ዋላ እኳ ብዙሕ ሽግራት ኣለዎ ገለገለ ንኣሽቱ ፅቡቕ ነገራት ድማ የጋጥም ከም ዘሎ ዝገልፅ ሓበሬታ ርየ ነይረ ቅድሚ ናብቲ ካሊ ምስጋረይ እዚኣ ክበኩም እየ ግን ሓንቲ ብዛዕባ እዚ ናይ ኣሜሪካን ቀርን ኣፍሪቃን ጉዳይ ክንዛረብ ተኮይንና እዚኣ ስምዑ ለይታ ፖሊሲ ናይ ኣሜሪካ ናብ ኣፍሪቃ ገጾም ቀይሮሞ ዘሎ ማለት እዩ To have a State Department that can deliver on a foreign policy that is rooted in the national interest of the United States. To defend the national interest of the United States requires us, number one, to make sure that every dollar we spend and every action we take has to have measurable outcomes that deliver for the American people. They have to either make our country safer, or they have to make our country stronger, or they have to help make our country more prosperous. It has to do at least one of those three things. And ideally, whether it's a program or a measure that we take, it should do all three of them. Yes, we canceled a bunch of contracts in USAID. Some were stupid and outrageous. Others didn't serve the national interest, and others we kept. And we are folding it under the Department of State. And you know why? Because we want it to be part of the toolbox. እንታይ ዝብል ዘሎ ከም ትሪእዎ ዘለኹም ኣሜሪካ መሰረታዊ ናይ ፖለቲካ ናይ ፖሊስን ለውጢ ገይራ ከም ዘላ እዩ ዝነግር ዘሎ ማርኮ ሩቢዮ ሓቅና ናቲ ናይ ኣሜሪካ ኣካይዳ ጠቕላላ ኩላ 5 ሳንቲም ናይ ኣሜሪካ ክነውፅእ ተኮይና ንረብሓ ናይ ኣሜሪካ ሴኩሪቲ ናይ ኣሜሪካ ንድሕነት ናይ ኣሜሪካ ዘበርክት ክኸውን ክኽእል ኣሎ ወላ ሓንቲ ብቐጥታ ህዝቢ ኣሜሪካን መንግስቲ ኣሜሪካን ዘይረብሓሉ ነገር ገንዘብና ንንስንሰሉ ጉዳይ ግን የለን ይብላሉ ስለዚ እቲ USAID ዝበሃልን ካልእ ኮንትራታት ናቱን ኩሉ ዘደስከልናዮ እኮ ብቐጥታ ንህዝቢ ኣሜሪካ ዘርብሕ ስለ ዘይኮነ ስለዚ ኣካይዳና ብመሰረቱ ቀይርና ኣለና ንጠዓሰሉን ይቕረታ ንሓተሉን ጉዳይ ድማ የብልናን እዩ ዝብል ዘሎ እዚ ፖሊሲ እዚ ነቶም ኣብ ነፍሶም ተመርኪሶም ክኸዱ ዝደልዩ ብሽርክነትን ብምክብባርን ክሰርሑ ዝደልዩ ከም ባህሊ ኤርትራ ድማ it's a great news it's good news ስለዚ እቲ ንደልዮ ዝነበርና ኣሜሪካ እውን ብዓቢ ደረጃ ትደልዮ ከም ዘላ እዩ ዘረጋግፅ ዘሎ እዚ ዘረባ እዚ ድማ ብዙሓት ኣፍሪካውያን እውን ሼር ዝገብርዎ ዘለዎ እዩ ናይ ኣሜሪካ ከምዚ ፖሊሲ ኢና ንደሊ ነርና ቀደም እውን ዝብሉ ከም ኤርትራ ዝኣመሰሉ foreign policy, not a standalone. It is not charity. Foreign aid is not charity. It is designed to further the national interest of the United States. So we will do humanitarian assistance. We will do food assistance. We will do developmental assistance. And we will do security assistance. But we will do it driven by our embassies and our regional bureaus. Because what those issues mean look very different in Guatemala than they may in Chad or in Kenya or in some other part of the world in the Indo-Pacific. And so one of the things that we have tried to do in our reorganization is drive power and influence on policy making and decision making to the regional bureaus and ultimately to our embassies. Our embassies, our ambassadors are the front line of American foreign policy. The most important thing I do every single day is not read memos, it's read cables. Every night I get 10, 15 select cables from stations around the world. Listen to this one. This is very important. እንታይ ዝብል ዘሎ መጀመርያ ኣሜሪካ ፖሊስ ናታ ካብ ፕሬዚደንት ናብ ስቴት ዲፓርትመንት ካብ ስቴት ዲፓርትመንት ድማ ብመንገዲ ናይ ኤምባሲታት ይክኸይድ ዘለዎ ኣብ ኤርትራ ዘሎ ቻርጅ ዲ ኣፌር ናይ ኣሜሪካ ዲ ኤምባሲ ናይ ኣሜሪካ ቀንዲ ስራሕ ናቱ ኣብ ኤርትራ ንዝግበር ዝምድና ንሱ ጥራይ ክገብሮ ዘለዎ ይብሉ ኣሎ ስለምንታይ እዚ ኮመን ሰንስ ዘይኮነ ኖ ቀደም ከም ይኮነን USAID ዝበሃል ናቱ መንገዲ ዝሰርሕ ካልእ ኤጀንሲ ናቱ መንገዲ ዝሰርሕ ሕጂ ግን ቀንዲ ስራሐይ ካብ
ኤምባሲታት ድመፀና ኬብልስ ንዑ ክሰሚዕ ግዜ ደጥፍእ ኤምባሲታት ድማ ነቲ ኩሉ ዘድልየና ናይ ጥዕና ኣሲስታንስ ድዩ ናይ ሴኩሪቲ ኣሲስታንስ ሓገዝ ድዩ ናይ ትምህርቲ ሓገዝ ድዩ ኤምባሲታትና ኣብቲ ሃገር ርዮ እዚ የድሊ ምስ ዝብሉ ብመንገዲ ኤምባሲታትና ጥራይ ክግበር ዘሎ ይብላ ኣሎ እንታይ ማለት እዩ እዚ ኤምባሲ ናይ ኣሜሪካ ኩሉ ግዜ ኣብ ኤርትራ ነይሩ እዩ ምስ ኤምባሲ ናይ ኣሜሪካ ኣይኮነን ፀገም ኤርትራ ኤንጂኦታት ካልእ ተልእኮ ዘለዎም ትካላት ኣትዮም ናይ መንግስቲ ልኡኽ ኮይኖም ገንዘብ ከም ዝቡን ሲሎም ሽግር ዝፈጥሩ ነይሮም ነዚኦም ሰባት እዚኣቶም ገንዘብ ኣይንህብና ይብላ ኣሎ ኣሜሪካ ንሕና ምስ ኤርትራ ክንሰርሕ ተኮይና በታ ኣምባሳደር ናይ ኣሜሪካ ዘላ ወይ እውን ቻርጅ ዲ ኣፌርስ ዘላ ብኣገርና ኢና ክንሰርሕ ስለዚ ንሳ ምስ ኤርትራ ከመይ ኣላ ንሳ ድማ ናይ መበል 250 ሚኒስትር ጉዳያት ወፃኢ ናይ ኤርትራ ኣዲማ ፅቡቅ ዝኾነ ፅምብል ገይሮም ነይሮም ዛዕባ ኤርትራ ድማ ፅቡቅ ዝኾነ ርእይቶ ዘለዋ እያ ትመስል ስለዚ እቲ ዝካየድ ዘሎ ወላ ኣሜሪካ ብነፍሳ ደረጃ ትኸዶ ዘላ ንዞባና ዘርብሕ ምዃኑ ብዙሓት ተስፋ ዝገብርሉ ዘለዉ እዩ ኣሜሪካ ድማ ብመሰረቱ ናባና ጥራይ ፍሉይነት ዘይኮነስ ብዓብዩ ክሰርሕዎ ዝደልዩ ዘለው ትክክለኛ መንገዲ ናይ ዲፕሎማሲ ክኽተሉ እዮም ዝደልዩ ዘለው ስለዚ ኤርትራ ነዚ መድረክ እዚ ተረኪባ በዚ ግብፂ ትሰርሓላ ዘላ ዲፕሎማሲ ኣሎ ምስ ግብፂ ፅቡቅ ዝምድና ሽርክነትን ፈጢርና ስለ ዘለና ግብፂ ድማ ኩሉ ግዜ ምስ ኣሜሪካ ቅርበት ስለ ዘለዎም ናይ ግብፂ ምትትታው ኣብ ኤርትራ ወይ ግብፂ ምስ ኤርትራ ትገብሮ ዝምድና ኣሜሪካ እንታይ እዮም ዝርእይዎ ንሕና ኢና ንኣቱ ዘለና እዮም ዝብሉ ከምኡ ናይ ኣሜሪካ ናይ ሴኩሪቲ ኣፕራተስ ኣሰራርሓናቶም ግብፂ እንድሕራትያ ኣላ ኣብ ኤርትራ ኣሜሪካ ከም ዝኣተው ገይሮም እዮም ዝወስድዎ ስለዚ ናይ ኣሜሪካ መደበር ድሕሸካ ንስኻ ምስ ኣሜሪካ ሴኩሪቲ ዲል ምግባር ድሕሸካ ምስ ግብፂ ዕሸና ንሕና ቢካዝ ኣሜሪካ ዝእመን ሃገር ኣይኮነን ወላ እኳ ክሰርሕ ተደለኻ ናይ ኣሜሪካ ቤዝ ጌርካ ተረጋጊካ ክትነብር ኣይትኽእልን ኢኻ ስለዚ ኣሜሪካ ግብፂ ምስ ኣተወት ብግብፂ ዝግበር ዘሎ ዝምድና ይኣኽለኒ እንድሕር ኢሉ ንዓና ፐርፌክት እዩ እዚ ምክንያቱ ኣቅድሚ ዝራ ንግብፂ ብሓይሉ ኤርትራ ነብሳ ካብ ግብፂ ኣፀቢቓ ክትከላኸል ትኽእል እያ ድሓር ድማ ግብፂ ከም ዝብለኩም ናቶም ረብሓው ንበይኑ እዩ ብርግፅ ንግብፂ ካልኦት ማኒፕሌት ክገብርዎ ይኽእሉ ዶ ኣይክእሉን ኣይንብል ኢና ግን ኣብ ዓለምካ ሓደክ ንረብሓኻ እዩ ስለዚ ነዚ ሕጂ ተፈጢሩ ዘሎ መስኮት ናይ ዕድላት ናይ ዝምድና ናይ ዲፕሎማስን ወላ እውን ኣሜሪካ ብፖሊሲ ደረጃ ትገብሮ ዘላ ኣይሆፕ ኤርትራ በቲ ትኸዶ ዘላ መንገዲ ብፍላይ ኤምባሲ ናይ ኤርትራ ኣብ ኣሜሪካ ቻርጅ ዲ ኣፌር ናይ ኤርትራ ኣብ ኣሜሪካ ኣቶ ብርሃነ ገብሪ ሂወትን ከምኡ ድማ እቲ ፓብሊክ ዲፕሎማስናትና ኣብ ኣሜሪካ ዝግበር ዘሎ ፃዕሪ ምስቲ ስቴት ዲፓርትመንት ናይ ኣሜሪካ ዝግበር ዘሎ ከምኡ ድማ ኣብ ኣሜሪካ ዘሎ ቻርጅ ዲ ኣፌር ናይ ኤርትራ ናይ ዩኤን ኤጀንሲስ ኣብ ኤርትራ ዘሎ ዝገብርዎ ዘለዉ ፃዕሪ ድምር እክብ ናይ ዝኩሉ ተሪኻዮ ናይ ኤርትራ መንገዲ ናይ ዲፕሎማሲ ናብ ዝበለፀ ክኸይድ ከም ዝኽእል ጥራይና ንርኢ ብኡ መንፅር ድማ ሃገራት ዓረብ ብሰንኪቲ ናይ ኢራን ዓብ ትምህርቲ ወሲደን ኣለዋ ቁጠባናተን ዓብይ ፀገም ወሪድዎ ኣሎ ኣካይደን ክቕይራ ዝኽእላሉ መንገዲ ድማ ተፈጢሩ ኣሎ ስለዚ ናይ ዝኩሉ ነገር ዝኸይድ ዘሎ ርኢኻ ፍቲሽካ መርሚርካ ኤርትራ ፅቡቅ ነገር ከጋጥማ ከም ዝኽእል ንክትግምት ክሳዕ ክንዱ ከቢድ ኣይኮነን ከም ወትሩ ድማ ናትና ባህግን ትምኒትን ኤርትራ ምስ ኣሜሪካ ዘለዋ ዝምድና ተፈቲሑ ካብ ኣሜሪካ ዝመፅእ ፍሉይ ሽግር ክህልወና ይንደልን ኢና ዝሓለፍናዮ ፀገምን ሽግርን ይኣኽለና እዚ ለይለ ለምለም ዝመስል ኣብ ደገ ባሕርና እዚ ኩሉ ማዕድናትናን ፀጋታትና ናብ ግምት ኢኻ ንዑ ተጠቒምና ኤርትራ ንቅድሚት ገፃ ክትጥምት እያ ንደሊ መንእሰያትና ካብ ግንባራት ክወፅእ ካብ ግንባራት ወፅዩ ሓዳሩ ክገብር ናብሩ ክገብር መፃኢ ከስተኻኽለሉ ዝኽእል መድረክ ክኽፈተሉ እቶም ተምሃሮ ዘለዎ ቆልዑ ድማ ኣብ ዓዶም ኮይኖም ዝስልጥንሉ ዝመሃሩሉ ቢዝነሳት ዝኸፍትሉ ቴክኖሎጂ ዝጅምርሉ ኮታስ ኣብ ዓድና ብሩህ መፃኢ ክንሃንፅ ንኽእል ኢና ዝብልሉ ዲያስፖራ ዘሎ ህዝቢ ድማ ናብ ዓዱ ሒዙ ነቲ መንግስቲ ዘውፅኦ ዘሎ ፕላናት ገለ ብጉልበቱ ገለ ብገንዘቡ ገለ ብሓንጎሉ ገለ ድማ ብሞራል እውን ክኸውን ይኽእል ብኩሉ መንገዲ ነቲ ኤርትራ ክትከውነ ትደሊ ዘላ ንሕና እውን በዓልና ኣብ ጎኑ ተሰሊፍና ዝከኣለና ክንገብር ክንክእል ኣለና እዚ ንምግባር ግን እቲ ተኸፊቱ ዘሎ መስኮት ናይ ዕድል ማክሲመም ክንጥቀመሉ ምስ ንኽእል ጥራይ ብዝላዕለ ደረጃ ክንጥቀመሉ ክንክእል ኣለና መስኮት ኩሉ ግዜ ደግማ ዘዘረባ ዊንዶው ኦፍ ኦፖርቹኒቲ እዮም ዝብሎ ብእንግሊሽ መስኮት ናይ ዕድል ጀነራል ስብሓት ፍሬም ብዙሕ ግዜ ይዛረባ ካሜራ ክስል ከላ ኤግዛክት ላብታ በለጭ ትብለላ ግዜ ተረኺባትካ ጥራይ ፅቡቅ ስሊ እታ መስኮት እትያ ክኣቱ ንዝኻለያ ትስእ ስለዚ እዛ መስኮት ተኸፊታ ዘላ ሴኩሪቲ ፅቡቅ ኮይና ወፂና ኣለና ዝምድናታት ንገብር ኣለና ግን ክንዲምንታይ ነቲ ዕድል ክምዝምዞ ክኢልና ወሳኒ እዩ ክንዲምንታይ ክምዝምዞ ንኽእል ብፍላይ ኣብቲ ፋይናንሻል ሴክተር ናትና ለውጢ ከድሊ እዩ ደገ ዘሎ ህዝቢ
ተወዳዳሪ ናይ ባንክ ዕድላት ተፈጢርካሉ ገንዘብ ናብ ኤርትራ ክሰድድ እዩ እቲ ገንዘብ ድማ ንኤርትራ የድልያ እዩ መንግስቲ ኤርትራ ድማ ንዑ ተጠቂሙ ነቲ ዘለዎ ፀገማት እናፈትሐ ንላዕሊ ገፁ ክኸይድ ይኽእል ኣብነት ክበኩም እዚ ግብፂ ዝበሃል ከም ኣብነት ክንጠቕሶ ዝፀናሕና ትማለሲ እንታይ ኣውፅኡ ነይሩ መስለኩም ካብ ካልኦት እውን ክትመሃር ኣገዳሲ እንድዩ መንግስቲ ናይ ግብፂ ሬሚተንስ ካብ ደገ ዝመፅእ ብሓዋላ ዝመፅእ ካብ ናይ ደገ ዘሎ ዲያስፖራ ናቶም ዝመፀ remittance from Egyptian expats rose by 33.2% to 39.2 billion from July to April ካብ ጁላይ ካለፈ ወርሒ 7 2026 ክሳብ ኣፕሪል 2026 ዘሎ ግዜ ኣብ ውሽጢ 10 ወርሒ ዝኸውን ግዜ 39.2 ቢልዮን ናይ ኣሜሪካ ዶላር ግብፃውያን ኣብ ደገ ዘለው ናብ ዓዶም ሓዊሎም ስለምንታይ ሓዊሎም ንመንግስቲ ግብፂ ክሕግዙ ኢሎም ኣይኮኑ ገዛውቲ ክገዝኡ ኣብ ባንክናቶም ክቐምጥዎ ብኡ ገይሮም መሬት ድዮም ክገዝኡ ቢዝነሳት ድዮም ከስፍሑ እቲ ፋይናንሻል ሴክተር ንኣብነት ግብፂ እንታይ ፀገማ ናይ ወፃኢ ሸርፊ ቀንዲ ፀገም ኮይንዋ ዘሎ እዩ ግብፂ ንባዕሉ እቲ ቁጠባ ማለት እዩ 39 ቢልዮን ናይ ወፃኢ ሸርፊ ግን ካብቶም ግብፃውያን ኣብ ደገ ዘለው መፂዎም ኣለዋ ኣነ ግብፃውያን ኣብ ስዊዘርላንድ ክንደይ ኣለዋ ኣነ ኣይፈልጥን እየ ክንደይ ኤርትራውያን ግን ኣይመስለኒ ኣሚን ግብፃውያን ብዙሕ ስደተኛ እዩ ዘለዎም ግን ኣብዛ ዓዲ ኣለው እዮም ርግፀኛ ግን ብዙሓት ረኺበ ኣይፈልጥን እየ ካልኦት ሃገራት ስሪላንካ ድዩ ኢትዮጵያ እውን ኣለው ናይጀርያ እውን ኣለው ካልኦት ትርኢኻ ስደተኛታት ኣለው እዮም ቱርክ መዓት ኣለው ሱርያውያን ኣለው ኩርዳውያን ኣለው ትሪኦም ኢኻ እዚኣቶም ኣብ ኣልታግ ናትካ ዝትራኸብ ኢኻ ኣብ ዴይሊ ላይፍ ናትካ ግብፃውያን ግን ኣለው እዮም ኣብዚ ሰሚዐ ግን ውሑዳት እዮም ኣብ ኣሜሪካ በዓል ሚሽንጋን በብዝሒ ከም ዘለው ይንገር እዩ ኣብ ዓዲ እንግሊዝ ካልእ እውን ከም ዘለው ይንገር እዩ but 39.2 that's a lot of money man ስለዚ እንታይ ንክንገብር ንኽእል if we adapt ነቲ ባንኪንግ ሲስተም ናትና ሞደርናይዝ እንድሕር ጌርናዮ ቴክኖሎጂ እንተወሲኽናሉ ደገ ዘሎ ሰብ ድማ ኣብ ደገ ካብ ክረኽቦ ዝኽእል ንላዕሊ ዕድላት ተፈጢርካሉ ገንዘቡ ክእቱን ከውፅእን ክገዝእን ክልውጥን ትካል ንክገዝእ ገለ ንክገዝእ ዕድላት ኣብ ዝግበረሉ ግዜ ሰብ ገዲድካ ይተግብሮን ኢኻ ዕድላት ፈጢርካ ተወዳዳሪ ዕድል ተፈጢርካሉ ነቲ ዕድል ክጥቀም ክብል እዩ ዝጠቕመካ ወላቶም ነፃዓዱ ኢንቨስተርስ ቻይናውያን ኢንቨስተርስ እኮ ዕድል ተደሂብካዮም ኮይ መፁኻን እዮም ዝበለፀ ዕድል ካብ ካልእ ክትቦም ክትክእል ኣለካ ክመፁኻ እንተኮይኖም ነቶም ዜጋታትና እውን ነቶም ኣብ ውሽጢ ዘለው ከነርብሖም እንድሕር ኮይና ካብዚ ናይ ግብፂ ዝግበር ዘሎ መንገዲ ተኸቲልና ባይ ዘ ወይ ነዚ ዲያስፖራ ኢትዮጵያውያን ከምዚ የብሎም ባንክታት ኣለዎም ገለ ኣለዎም ግን ፍቅሪ ሃገር ስለ ዘይሃነፁ ይመስለኒ ምስቲ ፖለቲካዊ ድስክልና ዘለዎም ኢትዮጵያውያን ብብዝሒ ስደተኛታት ከለዋ እቲ ዲያስፖራ ገንዘብ ሰዶ ኣብቲ ዓዲ ውሕድ እዩ ኬንያ ካብ ኢትዮጵያውያን ውሕድ እዮም ግን ኣፀቢቑ ብዙሕ ገንዘብ እዮም ሰዱ ኣብ ኣፍሪካ ዝጥቀሱ እዮም ሰዱ ስለዚ ኬንያን ግብፅን ነቲ ፋይናንሻል ሴክተር ናቶም ኣማዕቢሎም ስለ ዝሓዝዎ ኡጋንዳ ከምኡ ሰብ ብብዝሒ ደሞዝ ርክብ ምስ ኣበለ ሰብ ንዓዱ እዩ ዝሰዶ ስለምንታይ ኣብ ዓድኻ ዝያዳ ስለ ዝሰርሓልካ እዚ ዕድል እዚ ድማ ኤርትራውያን ብብዝሒ ክጥቀምሉ ምኻሉ ነይሮም ባህላውያን ንምንታይ ሃገሩ ዝፈትዩ እቲ ህዝቢ ግን እንታይ ክኾን ኣሎ እቲ ሲስተም ኢዝሊ ኣክሰሰብል ክኸውን ክኽእል ኣሎ ክትእትዎን ክተውፅኦ ነቢትካ ክኸውን ክኽእል ኣሎ ዝታት ተገይሩ ኤርትራ ዘይተኣደነ ረብሓ ክትረክብ ትኽእል እያ ነዚ ድማ ካብ ኩሎም ጎረባብትና ዋላ ካብ ሱዳን ክንመሃሮ ንኽእል ኣሎ ሱዳን ረይዎ እዚ ትማሊ ዝወፅ ኣርቲክል ድራዊ ኮይኑ Central Bank of Sudan announced that electronic banking system EBS has been officially accredited as a SWIFT service bureau, a strategic step aimed at reintegrating the country's war-damaged banking sector into the global financial system. ናይ electronic banking system ናቶም ምስ SWIFT ናብ SWIFT ተመሊሱ ኮኔክትድ ከም ዝኾነ እዮም ዝነግሩ ዘለዉ እዚ እውን ፅቡቕ ዜና እዩ ንሱዳን ይግበረሎም ካብቲ ኩነታት ወፂኦም ቁጠባዊ ኩነታት ናቶም እናተዓረየ ክኸይድ ሱዳን እውን ፅቡቕ ተስፋ ኣጋጢሞም ኣሎ ኣይሆፕ ናትና እውን እቲ ስዊፍት ዝብልዎ ዘሎ እገዳ ኣልዒሎም ባንክ ናትና ኮኔክትድ ኮይኑ ንሕና ድማ ኤሌክትሮኒክ ባንኪንግ ሲስተም ናትና ከነሕይሎ ካብ ሱዳናውያን ክንመሃሮ ንኽእል ኣሎ ብዘይካል ዓለም ኣብ ፋይናንሻል ሲስተም ቅድሚት ከይዶም ዘለዉ እዮም ሰም እውን ኣብ ቴክኖሎጂ ኣብ ምጥቃም እውን ይፈልጡ እዮም ካብኦም ክንመሃር ንኽእል ኢና ምስቲ ዘለና ኣዝዩ ጥቡቕ ዝኾነ ፅቡቕ ሽርክነት ካብ ግብፂ ክንመሃር ንኽእል ኢና ክልትአን እያ ክላነ ካብዘን ክልትአን ሃገራት ተተማሂርና ካብ ቻይና ድማ እቲ ቴክኖሎጂ ተምፂና we can be ኣብዚ ሕጂ ዘለናዮ መድረኽ ናብ ዝበለፀ ደረጃ ክንከይድ ንኽእል ኢና ስለዚ ካብ ፖለቲካ ቁርብ ተለይና ቁጠባ ክንገብር ስለ ዘለና ኢና ናው let's go back ኣብ ከባቢና ዘሎ ሓሸውየ ድማ ክንርኢ ምክንያቱ ሓደ ካብቲ ዝበሃል ዘሎ ናይ ህወሓት መጠንቀቕታ ውፅኡ ኣሎ
اختي ودب حوحات صحترا خلاي زور دماو خينا سرعات بلصقنا بمتلالن مدنغارنا يخولن سرعات بلصقنا حزون نغاريت كوينات مدد ساق يركب ازي كل مفلالايات بحيل خفتح يلا امينو اب لعل تግራይ جينوسايد زاوجه سرعات حزون كلاي زور دماو خينات مخفات تدغاغامي صحترا خينات يكايدلهم ካብዚ ብምብጋስ ኣብ ዝተፈላለዩ ከባቢታት ትግራይ ተደጋጋሚ ደብዳብ ድሮን ይፍጽመሎም ካብ ጫፍ ክሳብ ጫፍ ትግራይ ሰራዊቱን ጋዕገልጦም ነኽቲቱ ኣብ ምህንዳድ እውን ይርከብ ኣብ ልዕሊ ትግራይ ክባን ዕጽዋን ኣወጁ ህዝቢ ትግራይ ብስነት መሰረታዊ ሸቐጣትን ኣፋውስን ክሃልቕ ይሰርሕሎም ኣብ ማእኸላት ማዕቆቡ ዝርከቡ ወገናትና ናብ መረበቶም ምምክን ድምምላስ እተን ዝርከበን ሰብኣዊ ሓገዝ እውን ንሰለስተ ወርሒ ተቋሪፀን ይሳቀየለው بحافش هذا سرعات قبل على حزب تجراي قلع خينات كابزو وجساني حكوان تخونه بوغن تجراي زلو تعجزت ترحيو زاجدنا بتزبه جونز صحترون زلو كالي زور دماغ خينات زياتهم إذا خمزيلون تلو كبل عواز دلي باقوم بحز زاجراي ولوا خمز بحال نتزجبرو زلو مدلاو بوفر بروباغندا معجب بسبب سلطانو بيلو نتجونسايد تصاويرو بتعجزتين سلامه ومفتح زم حسن زلو حزب تجراي تقلبيتو بصحترا خينات يخصصلهم إذا متلالن مدنغارن بوليتيكاو هيوت سرعات نزكتاتل زخونه يكون سب حدنتنا استيمنا حيزنا نابوتو مليسنا وق ورا وق صفالو بسلام بزيتا تفتح له منقدي ملاشي زي ساخ عنده خينو هيوت شعزها لنا بستغاش شعزها له مريتكم قرسنا زوخم بتينا حشكل كنا نزلنا أي بحلنا أي لمادنا أي نجورن تاريخنا يكونن يجي ويسخو زلوا كله وقت زي شريف ودي لو أدبت بعد وقت يوم كبار كل كل سوال زي شريف ودي أنت تو أفت هيك زوجنا ردي أنت زي له أنا دايت هول كل صوته تروحتو شريف ودي تروح هذا مكان صات الذي تروح كوي هديو أنا كنت رأيت أنا هديونا نحن سكو تروح هديو زيوتي نبلتقنا نابكينات كاتو أبغونو خينونا توم تجارو كنا أزو علزلو أنا كمزي international generaliz ولندي وردة تانية سبعي راخو انتا إسكي ودادرالو نتحاد شريفو سبحال جنرال نايتقراي مالتيو تروحو كوي هادي معنا كوك هادم كل غلق حيزي هادي ما يبلالو صدق وديك ساعة كنزيك وارد بعلي مرتيو زقدو كويلن بقى معالتا في تلفزيون نامته كنسنس يزوعل زلو anyway كان ريومينا سرينا خمزيو أبوق خمسة خنقبرنا نابله فكر يزوعل زلو بتتري وزلهم بلتقنا سراويتو كري حفكو فابز بلو زلو بزح تهديداتنا سراويت زقبرو زلو وحتون سراويتو مداليهم كم زلو زرقي كنتات نرلنا سناقنا بيزي كنتات نرلنا كنتات تعليم يدليو ديسبلين يدليو لو خلو جن العما كله وكله العما أنت زي بلكا أبكينات بزح زي أتعوتنيها تجارد ما أخول تروف العما كم زلوا ميزنجر سلزي تقول داي نابكينات قصهم كهدول زغلو كنتات يفتر كم زلوا يزنجر هزو سلة تدفرو عديتها سلة تدفرا لكان استيوحات سلة تدفرا تكالات ناس اللي زورونا جيمس حيس اللي تفصلنا أي نمبر كل سنكو أصاريتي نمبر هز تدري وزي عدم إسرار وعد ساعة الصبح لا زلوا زع اللي حارد ما زي ساس نشتري لهم بدون قارن فتري ጽምዶ አረ በዛ እንዲህ ካስጨነቀክ ለምን አትደራደርም? ድርድር የለም። ስልጣኔን በቀላሉ አልሰጥም። ዘዴ መፈለግ አለብኝ። ከምትሪው ወዘለሁም ጽምዶ አረ በዛ بصمدو بحريرو كم زوليم أبي أحمد ليت تنسي صمدو كملي ده حضر زوليم يلمو من ده ركسا كندو كفي كارلوسي ديت الردادة مساتهم ديت زرارب تبلو الله بعض بيتو نسود ما مزراب زباليلن مسوم كرك زرارب هيكلني سلطانو دما كركب سلازي دلي وزبال زلو بحفشا بتصمدو زبال حركاتي كندي حمام رأسو قينوهم زوليو جن أتوم كارلو دما كل حزبي كسمر كم زلون كسمت كم زلون بفلاي تنام حرام ميديا بزسف حمل كأد زارب ولا زلوا عرس انتلو نسيو أبز سمعون
የአማራ ፋኖ ብሔራዊ ንቅናቄ ኦሮሚያ ደግሞ ኦራ ተብሎ የሚጠራው የኦሮሞ ነጻነት ሰራዊት የሚባለው ነው በጃለመሮ የሚመራው። በትግራይ ደግሞ ግራ የተጋባ ነገር አለው። ከፌዴራል መንግስቱ የተገለለ ዲፋክቶ ለማለትም ይከብዳል። ራስ ገዝ ተብሎ ስያሜውን ስላላገኘ በባጀት ብቻ በተወሰነ መልኩ ከፌዴራል መንግስቱ ጋር የሚገናኝ ግን የፌዴራል መንግስቱ የስራ ግንኙነት ስለሌለው አካል እንዳልሆነ የሚቆጠረው ህወሓት አለ። ህወሓት የታጠቀ ኃይል ሰራዊት ያለው ነው፣ ትግራይን የሚያስተዳድር ነው። እነዚህ ኃይሎች መነጋገር የጀመሩበት ሁኔታ ተፈጥሯል። ጽምዶ ተመሰረተ። በተለይ በትግራይና በኤርትራውያኖች መካከል ለህዝብ ግንኙነቱ ተደረገ። ፖርት ሱዳን ደግሞ የአፋር ተወካይ፣ የቤኒሻንጉል ተወካይ፣ የሶማሌ ተወካይ አንዳርጋቸውም የተሰየመበት ከኤርትራም ከትግራይ ተወላጆች ያሉበት ውይይት ወይም ህዝባዊ ስብሰባዎች ተደርገው ነበረ። እዛ ህዝባዊ ስብሰባ መሰረት ደግሞ የኢትዮጵያን መንግስት ለማፍረስ ከታሪካዊ ጠላቶች ጋር ተመሳጥረው የሚሸርቡ ናቸው። በዋናነት ህወሓት፣ ፋኖ እንታይ እዮም ዝብሉ ዘለዉ እቲ ጽምዶ ዳርጋ ክካሓድ ኣብ ዘይክእለሉ ደረጃ በፂሑ ስለ ዘሎ እቲ ስምረት ኣብ መንጎኦም ዝርአ ዘሎ ንብልፅግና ናይ ብሓቂ ራዕዲን ሽበራን ፈጢሩሉ ከም ዘሎ እዮም ዝነግሩ ዘለዉ። ኩላቶም ሓይልታት እቲ ኣብ ፖርሱዳን ዝተገበረ ጥራይ ደይኮነ ወላ እውን ብዕላማታት ነቲ ብልፅግና ክምክትዎ ዝደልዩ ሓይልታት ወታደራዊ ሓይልታት እውን እናሰመሩ ይኸዱ ከም ዘለውን እናተዘራረቡ ይኸዱ ከም ዘለውን ስለ ዝረብ ዘሎ ብልፅግና ንህላዊው ትዛዕበየ ፈተና ወይ እውን ንቐፃልነቱ ትዛዕበየ ፈተና ኮይንዎ ዘሎ እዚ ናይ ጽምዶ ዝበሃል ኩነታት እዩ። ስለዚ ኣብቲ ናይ ኢትዮጵያ ኢሊት ብፍላይ ናይ ኣምሓራ ኢሊት ክልተ ፀገም ኣጋጢሞም ኣሎ እዮም ዝብሉ ዘለዉ። እሱ ድማ ሓደ ክፋል ምስ ህወሓት ተረዳዲና ምስ ካልኦት ተረዳዲና ነታ ሃገር ኣብ ምስግጋር ክንሰርሕ ኣለና ዝብል ክኸውን ከሎ እቲ ካልእ ድማ ምስ ካልኦት ስዕራይ ምስ ህወሓት ግን ተሰሚርና ብዙሕ ኣለና ዘይተፈትሐ ጉዳያት ኣብዚ እውን ሽግር ስለ ዘሎ ኢሉ እቲ ናይ ኣምሓራ ኢሊት ኣብ ዲሌማ ኣትዩ ከም ዘሎ እዩ ዝነግር። ዝኾነ እዚ ሓደ ካብቲ ካልኣይ ክኸውን ከሎ እቲ ናይ ኣምሓራ ሚድያ ኣብዚ ናይ ጽምዶ ብዙሕ እዩ ኢንጌጅ ዝኸውን ዘሎ። እንተዘይኮንና ግን ኣማራፂ ነቲ ሃገር ከነሰጋግረሉ ንኽእል ይረአየና የለን ዝብሉ ድማ ንዓበይ ይበዝሑ ኣለዉ። ፋኖ በትብብር ነው፣ በጥምረት ነው። የተለያዩ ኃይሎች መቼም አንድ አካል አንድ ወገን ብቻ ሄዶ መስዋዕትነት ከፍሎ የሚያስገኘው ነጻነት ትርጉም ያለው ኢትዮጵያዊ ነጻነት አይሆንም። ስለዚህ በጋራ አብረን ሄደን ነው የኢትዮጵያን ነጻነት አውጀን በጋራ መንግስት በጋራ የጋራ ኢትዮጵያ የምንገነባው የሚል የተቀደሰ ሐሳብ አለ። ብቻውን አያደርገውም። ወደድንም ጠላንም ሌሎች ኃይሎች አሉ በጋራ ሊያግባባቸው የሚችል ስልጣን ላይ ያለው አጀንዳ አላቸው። በተለይ ትግሉ ባለፉት 3 ዓመታት ያ ሁሉ ድሮን ሲተኮስ እንታይ እዮም ዝብሉ ዘለዉ ብሓፈሻ ፋኖ ህዝቢ ኣምሓራ ብዙሕ ተበዲሉ እዩ። ነዚ ኣብዚ እዋን እዚ ድማ ናጽነቱን ልኡላውነቱን ንክረክብ ይፅዕር ኣሎ። ግን ኢትዮጵያ ድማ ናይ በይንና ኣይኮነትን። ስለዚ ነዛ ሕጂ ዕድል ዘላ ተጠቒምና ምስ ካልኦት ነቲ ሃገር ፋሕ ከይትብል ብሓደ ኮይንና ንክንሰርሕ ድማ ፃውዒት ኣሎ። እዚ ፃውዒት እዚ ድማ ፈቲና ፀሊና ቅዱስ ፃውዒት እዩ። ንኣቢ ንክንዓሊ እንድሕር ኮይንና ግድን ክንሓብር ክንክእል ኣለና፣ ነቲ ሃገር ድማ ካብ ዘላቶ ጉዳይ ከነሰጋግራ ክንክእል ኣለና ዝብል ዘረባ ኣሎ። ስለዚ ኣብኡ ዝተፈላለየ ፀገም እንዲ ዘለዎም ግን እንታይ እዮም ዝብሉ ውሑዳት እዮም ነቲ ኩነታት ዘበላሽው ዘሎ እምበር ዝበዝሐ ሰብ መንግስቲ ድማ እቲ ስምረት ከምዘየለ ክገብር ይፍትን ኣሎ። ብሓፈሻ ግን እቲ ሃገር ፋሕፋሕ እንድሕራትያ እውን ማንም ክረባሕ ኣይክእልን እዩ። ስለዚ ነቲ ናይቲ ሃገር ዕንወትን ፋሕፋሕን ገዲፍና ህወሓት ይኹን ወላ ይኹን ፋኖ ይኹን ኦጋዴን ይኹን ካልኦት ኩላቶም ብሓደ ኮይኑ ክሰርሕ ክኽእል ኣሎ። መሰጋገሪ መንግስቲ ገይሩ ድማ ብዝግብኦ መንገዲ ነቲ ሃገር ክርከብ ክኽእል ኣሎ ዝብል ዘረባ እዩ ዘሎ። እዚ ዘረባታት እዚ እናዓበየ ስለ ዝኸይድ ዘሎ ድማ ብልፅግናን ካድረታቱን ጭንቀቶም እናዓበየ ይኸይድ ኣሎ። እቲ ኮይኑ በቲ ግን እቲ ኩነታት ፈትዮም ፀልዮም ዋላቶም ናይ ኢትዮጵያ ሓይልታት እውን ክሰምሩ ይግደዱ እዮም። እዘየለ ኣብ ንሓትሕዶም ኩናት ሓትሕድ ክገብሩ እዮም። ደማውነት ክቕፅል እዩ። ኣብቲ ዞባ ድማ ናይ ካልኦት ሓይልታት ምትእትታው ክፅውዕ እዩ። ናይ ኤርትራ እውን ፅቡቅ ኣይኮነን፣ ነቲ ከባቢ እውን ፅቡቅ ኣይኮነን። ጉዳይ ናይ ሱዳን ፋሕፋሕ ስለ ዝበለት ዘርክበ ብረት እናሓዘ ዕሱባትን ገለመለን ኣትዮም እንታይ ይገብርዎ ኣለዉ? ንዓኻ ድማ ስቃ ትፈጥሩልካ ማለት እዩ። ኢትዮጵያ ከምኡ እንተኮይና እውን ወላ ፋሕብትን ትብል እንዲኻ ትብል፣ ግን እቲ ፋሕብትን እውን ኣገባብ ክህልዎ ትመርፅ ኢኻ። እዘየለ ንዓና እውን እቲ ሓዊ ክልብልበና ስለ ዝኽእል በዚ ኮይኑ በቲ እቲ ዘረባ ይቕፅል ኣሎ። ንቐፅል ኣብ ናይ ትግራይ ንእሽተይ ሪና ናብ ኤርትራ ንሰግር። ኩሉ ብረት ዝሓዘሉ ኩሉ ዳኛ ዝኮነሉ መንግስቲ ዘየለ ኣብ ስርዓት ኣልቦነት ኣብ ኣናርኪዝም ዝሰጠና ማሕበረሰብ ኮይና ስለዚ ንባዕልካ እውን ብዕቱ ገምጊምካ ብዕቱ ንባዕልካ ኣበይ ኢኻ ዘኒኻ መን ኢኻ ብደንብ ገምጊምካ ክትንቀሳቀስ እንድሕር ዘይክእልካ ኣይኮነን ሃገርነት
تعنتو زلكو كلمتون سوكين كون سوكين نور لا تقل عدو يتفطر مأمن يولكم وجبات مأمن يولكم مرحت مأمن يولكم صراحة نتانا مجمع افتح باشات الري ويلو خونت مع عرتره السان مركاب طرح دحر متهزو ولا حنت تملس حاجه نتهزي ምንም ነገር ላይ በለም ሁሉ ነገር ናረከ ወአማ ህዝማ በቃ ቆይም ኢትዮጵያ ከነብር ሰይደሊ አጽንዑ ወርድኩም ሃገር ሐማስያን ዝበሃል ቴሌቪዥን ከፊቶም አለው ቁጠባ መንስያት ስራሕ ህፃናት ክመሃሩ ክትወልድ ክትዝምት ቁጥርها ክትብዝሕ በቃ ንኾምን ክትገብር ዘኽእለካ ቁጠባስ ክትፈጥር ትኽእሎ ብዛ ስኻ ተቐምጣለኻ ናይ ሃገርነት ፍሬም ከም ተጋሩ መንነትና ኣብ ዓለም በሪኽ ምዃኑ ንሕና ጥራሕ ዘይኮነሲ ቶም ካልኦት መስኪሮም ላይ ኮመንታተር ኮይኑ እውን ነይሩ ክቃለሰሉ ከም ማሕበረሰብ ህዝቢ ትግራይ ድሑር እዩ ኢልካ ድምዳመ መሃብ እዚ ድሑር ዝኾነ ድምዳመ እዩ እቲ ሕዝበት እዩ ዘለዎ ኦሮምኛ ዝዛረብ ሽዋ ማእኸሉ ዝገበር ሓይሉ እውን ኢትዮጵያ ብመልክዑ ክሰርሕ ንትግራይ ክበልዕ ወሲኒ እስራኤል ሪሶርስ ስለዝነበረ ኣይኮነ ዝናገረውን ኢና እዚ ብዛዕባ እንታይ እዮም ዝዛረቡ ዘለዉ ተጋሩ ዲቤት ናቶም እዩ ትግራይ ሃገርነት ናብ ሃገር ገጾም ክኸዱ ዲቤት ይገብሩሉ ኣለዉ ትግራይ ኣብ ኣገዳሲ መድረኽ እያ ዘላ እታ ሃገር እታ ክልል ናበይ ይኸዱ ሃገር ድዮም ክኾኑ ክልል ኮይኖም ድዮም ክቕፅሉ ሓደ ኣካታዒ ዛዕባ ንዓታቶም ኣገዳሲ እዩ እዚ ስለዚ ናበይ ይኸዱ እንታይ ይገብሩ ንተጋሩ ዝምልከት ኮይኑ ኩነታት መድረኽ ግን እዚ ዝገብርዎ ዘለዉ ግን ኣገዳሲ ኮይኑ ይስማዓኒ ቢካዝ ከምዚ ናይ ሕጂ ዕድላት ብቐሊሉ ክርከብ ዝኽእል ኣይመስለንን ሶ ደቤረ ፊግር ኣውት እንታይ ክገብሩ ይደልዩ ነዛ ሕጂ ዘላ መስኮት ናይ ዕድል ኢትዮጵያ ከምዚ ናይ ሕጂ ተዳኺማ ኣይትፈልጥን እዮም ዝብሉ ዘለዉ ብልፅግና ጠቕላላ ዲፕሎማቲካል ኣብ ዓለም ተገዳስነት ይረክብ የለን እሱ ጥራይ ዘይኮነ ግን ብዓብዩ እቲ ኣሜሪካ ይኹን ቶም ንዑ ኣጆኻ ዝብሉ ዝነበሩ ኩላቶም ነናቶም ጉዳይ ሒዝዎም ስለ ዘሎ ኣብኡ ተሰሊፉ ክዋጋኣሉ ዝኽእል ዝነበረ ሓደ ሃገር እዩ ነይሩ እሱ ድማ ኢራን እዚ ኢማራት ዝበሃል ኢማራት ድማ ከቢድ ዝኾነ ሓደጋ ወሪድዎ ኣሎ ስነ ስርዓት ክገብር ክግደድ ይኽእል ክኸውን እዩ እቲ ፅጋብ ናይ ክንደይ ዓመታት ሃብቲ ኣኪብዎ ዝነበረ ክሳዕ ክንደይ ተሃሪሙ ከም ዘሎ እዩ ዝንገር ዘሎ ኦልሞስት 108 መዓልቲ ገይሩሎ እቲ ኩነታት ሕጂ እውን ቀልጢፉ ዝኽፈት የለን ክኽፈት ኮይኑ ድሕሪ 60 መዓልቲ ዝርርብ ካብ ዓርቢ ጀሚሩ 60 መዓልቲ ክዘራረቡ እዮም ንሱ እንተፈሊጡ እቲ ጉዳይ ክዕረ ዝኽእል ስለዚ ኩነታት ናይ ሃገራት ዓረብ ኣዝዩ ከቢድ እዩ ዘሎ ዝነበሮም ገንዘብን ካልእን ድምፆም እናጎደለ እዩ ዝኸይድ ዘሎ ስነ ስርዓት እናገበሩ ክኸዱ እዮም ስለዚ ነዚ ኩነታት ዝጠሚትካ ናትካ ረብሓታት እንታይ እዩ እንታይ ክትረክብ ትደሊ እንታይ ክትገብር ትደሊ ርኢኻ ምውሳን ኣገዳሲ እዩ ክኸውን ካብኡ ኣብ ናይ መውዳት ኣብ ናይ ኤርትራ ገፅና ክንመፅእ Madam Vice President, Eritrea rejects the report before the Council as fundamentally flawed in its methodology, unsupported by independently verified information, and disconnected from the realities on the ground. Its findings and conclusions therefore lack credibility and cannot serve as a reliable basis for informed deliberation or action by this Council. The methodology underpinning the report remains deeply problematic. The Special Rapporteur relies heavily on anonymous and unverified sources while giving limited consideration to information from United Nations agencies and other institutions that have documented progress in health, education. ወይዘሮ ሶፊያ ተስፋ ማርያም ኣምባሳደር ናይ ኤርትራ ዩናይትድ ኔሽንስ እዩ ብዛዕባ እቲ ስፔሻል ሪፖርተር ዝበሃል ብዛዕባ ኤርትራ ብዙሕ ክስታት ዝገበረሉ ጉዳይ ንዑ ክትምልስ ከላ እቲ ብዓብዩ ነቲ ክሬዲቢሊቲ ተኣማንነት ናይቲ መፅናዕታዊ ሓበሬታ ንሱ ዘቕርቦ ዘሎ ካበይ የምፅኦ ኣሎ መፅናዕቲ ዕቱብ ጠመተ ዘድልዮ እዩ ኢሉ ኩሉ ድማ ኤርትራ ብዓቕማ ፅቡቕ ነገር ትገብሮ ዘላ እቶም ኣብ ኤርትራ ዘለዉ ዩናይትድ ኔሽንስ ጨናፍርናቱ ኩላቶም ንሳቶም ኤርትራ ትገብሮ ዘላ ብዓቕማ ትገብሮ ዘላ ፕሮግረስ ዶኩመንት ገይሮም ይሰዱልኩም ኣለዉ ስለዚ ኣብቲ ጉዳይ እቲ ኣይትግደሱን ኢኹም ዘለኹም ብፍላይ ድማ ኣብዚ ጉዳይ እዚ ሂማን ራይትስ ከመይ ገይሩ ዲፋይንድ ክኸውን ዘለዎ መሰል ናይ ደቂ ሰባት ክበሃል ከሎ እንታይ ክኸውን ዘለዎ መሰል እንታይ እዩ ትምህርቲ ምርካብ ሕክምና ምርካብ ካልኦት መሰረታዊ ቀረባት ምርካብ መሰል ዘይኮነ ንሱ ኸ ንዑ ክንገብር ብዓቕምና ንፀራ ኣለና እቲ መንግስቲ ኤርትራ ዘቕርቦ ዘሎ ኣርጊመንት ፅቡቕ እዩ ብርግፅ ግን ኣላታ ነጥቢቲ ተኣሲሮም ዘለዉ ንምንታይ ቤት ፍርዲ ዘይቀርቡ ስለምንታይ መንግስቲ ኤርትራ ነቶም ብፖለቲካ ዘገድዶም ናይ ፖለቲካ ኢሉ ናቶም መንገዲ ዘይገብረሎም ነቶም ብሃይማኖት ዘለዉ ድማ ናቶም ቤት ፍርዲ ገለ ገይሩ ዘይቅበሎም ትብል ነጥቢያ ኩሉ ግዜ ንኤርትራ ፀገም ትፈጥረላ ምክንያቱ ሰብ ክትኣስር ትኽእል ኢኻ ኣብዪ ኣሕመድ ኣሽሓት ያሲሩ ዘሎ ግን ቤት ፍርዲ ብፅሕዮም የብል ብሽማዊ ቤት ፍርዲ ትገብሮ ስለዚ ቤት ፍርዲ ናትካ ሽማዊ ኣይብሉኻ ናይ መብዛሕቲ ግዜ ናይ መብዛሕቲ ነገራት ከምኡ ስለ ዝኾነ
ስለዚ ኤርትራ ንሽተይ ምቅያራት ኣብኡ ምግባር እውን ነቲ ኩነታት እቲ ከተደቃቅሰሉ ትኽእል መድረክ ኣሎ እዩ ብፍላይ ኣብዚ ሕጂ ዝሓለፈ ዓመት ሪኢኹም ኢኹም ብዙሓት እሱራት ተፈቲሖም እዮም እዚ እውን ኣካል ናይቲ ምስ ዩኤን ዝግበር ዘሎ ነቲ ፀብፃብ ናይ ሂማን ራይትስ እውን እዚ እውን ኣብቲ ፀብፃብ ከኣቱ ክኽእላሎ ኤርትራ ነቲ ዘይምልከቶ ወይ እውን ትኽኢሉ ኤርትራ ኣሲራ ጥራይ እናተባሃለ ሽማ ዘበላሹ ዘሎ ንፖለቲካ ናይቲ ሃገር ዘይምልከቱ ሰባት ዘለዉ ከተውፅኣሉ ትኽእል መንገዲ እንተለዉ ርግፀኛ እየ መንግስቲ ኤርትራ ነዚ ነገር እዚ ክገብሮ ከም ዝኽእልሲ ግምት ኣለና ቢካዝ 10 ግዜ ክንዳኻ ዘይኮን ብሽምካ ክውዕልሲ ከተፍቅደሉ የብልካን ዕድል ክትከፍተሉ የብልካን ስለዚ ንገለገለ ነገራት ፀፋፍዒካ ካብቲ መድረክ ካሊኻ ብሰላም ክትነብረሉ ትኽእል መንገዲ ናብ ምዕባለ ክትከደሉ ትኽእል መንገዲ ምፍጣር ኣዝዩ ኣገዳሲ እዩ ነታ ፅሕፍቲ ትማሊ ሪፖርት ገይረልኩም ነይረ ኤርትራ በቲ ኩነታት ነቲ ኩነታት ብዝልክዕ መንገዲ መልሲ ሂባ ከም ዘላ ኢና ንርኢ ዘለና እዚ ኮይኑ በቲ እዚ ሓደ ካብቲ ወረቐትና ዘበላሽወልና ዘሎ ጉዳይ ስለ ዝኾነ ኣይ ሆፕ ኤርትራ ነቲ ስፔሻል ራፖርተር ዝበሃል ስርሑ ከምዘይቅፅል ክትገብሮ ክትፅዕር ክትክላሎ ትፅዕርውን ኣላ ዳዊ ሓደ ካናዳዊ እንተዝኸውን እዚ ኣነ ሓሊፈ ዘለኹ ቀደም ኣብ ቦታ መቃብር ይመሃለዎ ነይሩ ንሱ ድሙ ሞይታቶ ኮይ ቴራፒ ዝግበረሉ ሪሊ ኣብ ቤት ትምህርቲ ኣዲኡ ኬክ ስለዘየምፅአትሉ ኮይ ቴራፒ ዝግበረሉ I'm stressful ክንዝውዕል ንሕና ግን imagine through all these challenges ሓሊፍና we are successful ብዙሓት ዕውታት ኣለውና ኣብዚ ቅድሚት ኣለኹ ኣሰርናቶም ተኸቲለ ኣብዚ ዓወት ስለ ዝበፅሓኩ ደስ ይብለኒ ግን እዚና ንሕና ፕሊስ ንሕና እዚና ክሪኤቲቭ ማይንድ ኣለና ኢነርጀቲክ ኢና ስሪሕና ኣይንደክምን ኢና ኣብቲ ሓለፈ ንእሽተይ ክፋል ናይዛ ቪድዮ ኣምፅልኩም ነይረ ዶክተር ዓንደ መስቀል ከም ዝበሃል ሓበሬታ በፂሕኒ ኣሎ ካብ ተራ ስደተኛ ኮይኖም ዝመፁ ኣብዚ እዋን እዚ ኣብ ኡጋንዳ ዓብዪ ሪፈራል ሆስፒታል ከፊቶም ንህዝቢ ኤርትራ ጥራይ ነቲ ስደተኛ ኤርትራን ካብ ኤርትራ ዝመፅን ጥራይ ደይኮነሲ ንህዝቢ ኡጋንዳ እውን ዓብዪ ኣስተዋፅኦ ዝገብር ዘሎ ብቢዝነስ ክትሪኦ ከለካ ልዕሊ ኩሉ ግን ኣብ ሕብረተሰብ ዓብዪ ኢምፓክት ክገብር ዝኽእል ድኳናት ክትገብር ትኽእል ኢኻ ባራት ክትገብር ትኽእል ኢኻ ፅቡቅ እዚ እውን ቢዝነስ እዩ ዕድላት ፈጥሩ እዩ ገለገለ ክትብል ትኽእል ኢኻ ሆስፒታላት ክትፈጥር ከለካ ግን ኣብቲ ሕብረተሰብ ኣዝዩ ኣገዳሲ ፅልዋ ዝገብር ቤት ትምህርትታት ትኸፍት ኮይንካ ሆስፒታላት ትኸፍት ኮይንካ ኢሜጅ ናትካ ናይ ግድን እዩ ክቕየር ዓይነት ቢዝነሳት ትኸፍተውን ወሳኒ እዩ ነቲ ሕብረተሰብ ፋንዳሜንታሊ ክቕይሮ ዝኽእል ኣብ ጥዕኑ ይኹን ነቲ መንግስቲ እውን ዝሕግዝ ኣብቲ ናይ መንግስቲ ቀዳምነታት እውን ትሰርሕ ኮይንካ ኣብ ሕርሻ ንኣብነት ኤርትራውያን ብዙሓት ኣብ ሕርሻ ከም ዝሰርሑ ኣብ ኡጋንዳ ሰሚዐ ኣለኹ እቲ መንግስቲ ድማ ንሕርሻ ዝያዳ ድጎማ ዝገብር ምክንያቱ ለምለም መሬት ስለ ዘለዎ ኤርትራውያን ድማ ደቂ ሓረስቶት እዮም ሕርሻ ዝኽእሉ እዮም ዕድል ተሂብካዮም they can take that advantage ስለዚ ናይ ዶክተር ዓንደ መስቀል ኣብዚ ቦታ እዚ ኣብ ኡጋንዳ ዝተገበረ እዩ ብህዝቢ ኡጋንዳ ብዙሕ ግዜ ሕማቕ ንኽንዛረብ ካልእ ቪድዮታት መፀና ነይሩ I'm really sorry I'm very impressed በቲ ኣብ ኡጋንዳ ዘሎ ኮሚዩኒቲ I hope ሓደ መዓልቲ ብኣካል እውን ክረኽቦም ክበፅሖም ተስፋ ይገብር ካብኣቶም ክንምሃር ብዝኾነ ናይ ብሓቂ ደስ ዘብል ቪድዮ እያ ኣብ ሴም ኤምጄ ዝብል ቻነል ኣላትኩም 2 ሰዓትን ፈረቓን ዝነውሓታ ቪድዮ ኣላ ክልተ ግዜ ሰሚዐ ኣለኹ ኣነ one of the best video ኬትኩም ስምዕዋ ሰፖርት ግበርዎም ናይ ሎማ ኣርእስቲ በዚ ፅቡቕ ስፒሪት ክንውድእ ስለ ዘለኹ እየ ኣብ ካልእ ኣርእስቲ ክሳብ ንራኸብ ፅቡቕ እናተመነኹ ምዝያ ደርፊ ናይ ሳሆ ክገድፈኩም